جميل الله نجمع. بسم الله وولد ومنفس قدوس هذا أملاك أمين. قدوس أملاخنا سلازا معد زيانا مسكنا كلنا آمين. ذا ساعات زيا من بارسقا قويتنا إيسوس كريستوس مقابر نفس أمتا ساعتات معلتون إياه خمون دك أس أمثال موت سلازقنا كم مودعتا جزي عدم سبت قصر بسم آبن ولدن منفس قدسن هذا أملاخ أمين وقويتا محرنا وقويتا بارخنا أمين كبر نجزي أبير آبن ولدن منفس قدسن هذا أملاخ أمين وقويتا كم جيلنا بمسكنا خنجمر بقعات قبرنا سمايات نبر أبونا سمك يقدس من سخاد مسافة قاد كم تاب سماياتكم دم أمري يخون على تنجرانا لهم هذا إحنا نزبدلنا بدلنا كم حدقنا لهم بدلنا نفسنا حتى كل خفاء إحنا ننبر فتنا يتونا منجستين حيلين كبرن زل عالمنا تكين مامي وأجزئتي مريم بناي قدس جوري ملا سلام تسلام لك الله نخدم سجاهون دنقلي حدك زهر بيت سراوي سلام لك اللهم خبن سبغتي أغفر رسوم بروخ يوم تسقى جابه المسافر وكسيت دسي بالك حد أدنى حد قلنا نفور وده يشكر شوش من تانا من أمين نايم مسجانا صلوت نجبار سنيات محار أملاخ أبو نقيتنا أملاخنا ملحين نشكر شوش نسكن لنا ستيرنا ردينا نعاقبنا تقبلنا رهرينا نلقفنا نكساز سعد زيونا بصحنا يمونا مسجنا لنا حجون نعوبة قدس على الثياب كل زمن هيوتنا فصم سلام كأكبرنا نقول زمن زهر أملاخنا لمنا ويتاك زافير كل التخلاب ونقيتنا أملاخنا ملحنا نشكر شوش لعلو كل خنتاتن من دخلو خنتاتن أوش دخلو خنتاتن مسجنا كلنا سلسة تركنا زرد أخنا زعقب كنا نابخون سلز قرب كنا سلز رح كلنا زدقف كنا كسعزة سعد زي أسئلة زبصح خنانا مسجنا كلنا ومفكر سبنا زا قدست على تزيا كل زمن هيوتنا نعخاب بمفرح بفصم سلام كن في السماء كاب سنيات كان حتتن اللي مننا لنا كل قناعة كل فتنان كل قبل سيد أنا مخرخ فات سبات حبون قهدن زغنا من العد الآن أوقيتها كابا يرحق كاب كل هزب خاون أرحق كاب زو قدوس بوتازون أرحق كل سنة ينجدل نجرنا عدلنا مخنيات مسخي خاتمنا عن قريبيتهم كل حيل سألا أن كنت رجع سلطان زهاب كان نخب كل خفاء إحنا نبالها النمبر أفتنا أيتتونا بتحاد ودها قويتنا أملاهنا مدحنا يسوس كريستوس من انتفاق السبيل زقبرا أجان محرتين مسخة مع عرم زغن وهابه وتنفس قدس كبرن قرمان أملخون بحبرات مسؤنات خيلو من كل ساعة نزل ألم ألم آمين آمين مزمور حمسان حدن أو أملاح كم بزح محرت كم حرني كم بزح رهيخا أبس هيدمسس كاب أبس ياسبي كحتس أبني خاب حتياتي ياسريني أنا أبس هاي سلز فلتو حتياتي كل جزياب كدم إيو نعخا نبين خات راي بدلكو أب كدمي خا كي جبركو وغلاتك ونعط كون انت فرد كون ختملخ إنه بإكي تسأنسكو إنيك أب حتيات ولدتني نسخا خا نزغارد كايون نسورن طبب كان سل زغلص كالي نحقي فتخا بسمع ذات نصغن مو نصت عصبن مخبر دسعدو باهتان حغوسن تسمعن مو تندرق ما تعصمتي حغوسا نغسكا خاب حاتياتي كولو بزلو ابسايد مسسو املاخ صروي لب فطرلي قنع منفسا وشتي حدث اب قد مغص كايت دربيني قدس منفس كهبني بزمرحن منفس دغفني شو منقد نبدلنيا تمورمي بتم تطرات ارتخانا بخاخملو سيوم املاخ مدحني كاب عدادم انا غفني لساني من بصدقخا كتحغوسيا او غويتاي افي مسغانا خا خنغرسي خنافري كفت مسوات بهبلكاني مسوات معرار ايتبهغوني خا تبهغون تتخون غنا ما قرب كل كانيره مسوات እግዚአብሔር ትሑት መንፈስዩ ኣምላኽ ነትወድ እንደዋህን ልቢ ኣይንዕቁኒ ኦ ጎይታ ንጽዮን በሐጎስካ ሰናይ ግበረላ መካሪታት ኢየሩሳሌም ይነደቃ ሽዑብ መስዋዕት ጽድቅ ብዝሓር መስዋዕት ቁርባን ባህ ክብለካ እዩ ኣብ መሰዊኢኻ ኣራሑ ክቅርብልካ እዮም ሃሌሉያ ሃሌሉያ ናባኹም ዲያቆን ታጸሎት ድቃስ ትብል በይና ጸሎት ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቅርበሉ ሓጢአተይ ክሓድገለይካ እልምኖ ኣሜን
ኣሜን። እሺ ቀፂልና ዘንዲ ሰዕባ መዝሙር ዳዊት ብውሽጥና ክንጽልየን ኢና። ኣባ ቀሺ መዝሙር ዳዊት መበል 130 ኣነ መዝሙር ዳዊት መበል 131 ክጽልየ። ማማ ብረይ መዝሙር ዳዊት መበል 132 ማማ ሙሉ መዝሙር ዳዊት መበል 133 መምህር ትምኒት መዝሙር ዳዊት መበል 134 ኣባ ቀሺ መዝሙር ዳዊት መበል 137 ማማ ብረይ መዝሙር ዳዊት መበል 138 ማማ ሙሉ መዝሙር ዳዊት መበል 141 መምህር ትምኒት መዝሙር ዳዊት መበል 142 ኣነ መዝሙር ዳዊት መበል 146 ሃሌሉያ ነፍሴ ንእግዚአብሔር ኣመስግን ኩሎም እግዚአብሔር ከመስግኖ ክሳብ ሰቢሎ ተንፋስ ይወፅና መሬት የምንላስ ያሆነ ይተፋን ሃይቆት ደስ እግዚአብሔር ይበረሰት ጽዩ ነሰማይ ነን ነው ሰላም እግዚአብሔር ነው ስራት ይባል እግዚአብሔር ነው እግዚአብሔር ይስጥል እግዚአብሔር ጸልቅ ሃሌሉያ ማማ ብሬ መዝሙር ዳዊት መበል 147 ማማ ሙሉ መዝሙር ዳዊት መበል 148 كما يوعدكم كلكم 148 هللويا እግዚአብሔር ካብ ሰማይ ተመስግንዎ ኣብ ኣርያም ኣመስግንዎ ኩልኩም መላእክት ተመስግንዎ ብዘለኩም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣትን ብርሃት ከዋኽቲ ኣመስግንዎ ኣቶም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማየትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ እስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕበቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ በቡላ ኣቱም ኣኽራንን ኮራቤትን ኩልኹም ፈረይተ እዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ንፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጓብዝን ጎራዝትን ዓበይቲ ምስ ንኣሽቱ ስምበይኑ ልዑል እዩ ግርምኡ ኣብ ልዕሊ ሰማይ ምድርን እዩ እሞ ንስም እግዚአብሔር የመስግንዎ ንህዝቢ እውን ቀርና ልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግንዎ ኣሎ ኣሚን ሃሌሉያ ሃሌሉያ ስለኣላትኹም ምስጋና ይኹን አሜን ሃሌሉያ ወንጌል ሉቃስ ምዕራፍ 2 ፍቅዲ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጽሉ ነበረ ብመንፈስ ከዓ ናብ ቤት መቕደስ መጸ ወለዱ ነቲ ህፃን ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው ስምዖን ድማ ቢዱ ሓቆፎ ንኣምላኽ እውን ከም ዝናበለ ባረኾ ኦ ጎይታዬ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያ ካብ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ አሜን ኦ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና አሜን ኣሜን መምህር ትምኒት ካብ ክፍልታት ጸሎት እንሆ ኣብ ቅድሚ ትኩኖ ፍራድ ክቐውም ተዳልየ ኣለኹ እሺ እስከምን ይብሲኹም እግዚአብሔር ይመስገን እንሆ ኣብ ቅድሚ ትኩኖ ፍራድ ክቐውም ተዳልየ ኣለኹ
እቲ ኣብ ምግጋይ ዝሓለፈ ዕድመይ ንኹነኔን ፍርድን ብቑዕ ስለ ዝኾነ ብብዝሒ ኃጢአተይ ርዕድን ቅጥቀጥን ኣለኹ። ግን ከነፍሴ ጌና መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትሕኪት ተንሲእኪ ናብ መድሕንኪ ብንስሓኡ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሐት ለአብ ወወልድ ወመንፈስ ቅዱስ። ኣሜን። ማማ ብረይ መዋዕል ሰብ ዘይውዳእ እሺ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰ ንጹህ ዝኾነ ምክንያት ንሃለወክ ነይሩ። ግን ከ እቲ ጥዩፍ ዝኾነ ተግባራት ግን እቲ ሕማቅ ዝኾነ ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢአት ተጸጢሕኺ ኣንቲ ሸለልተኛ ኸዳእ ስጋኺ ከሎ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕም ዘርዕድም እስንብድ ነቲ ዘለዓለማ ፍርድኻ እምብርከኽ ኣለኹ። እቲ መለኮታዊ ነጸብራቕ ናይ ብርሃንኪ ዘፍርሕ ፍርድኽን እስንብድ እቲ ዘለዓለማዊ ፍርዲ እንብርከኽ በቲ መለኮታዊ ነጸብራቕ ብርሃንኪ እንቀጥቅጥ ኣለኹ። ኣነ ሕሱምን ድንዱስን ኣብ ዓራተይ ደቂሰ ዘለኹ ኣብ ህይወተዊን ዘይጉድስ ዝኾንኩ ናይቲ ተቐባል ቀረፅ ኣብነት ብምውታድ ኣፍ ልበይ እናወቃሕኩ ኦ ኣምላኽ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን ኣሜን። ማማ ሙሉ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ልሕለናይ ከም ማዕበል ዝጋማጠል ክፉእ ሓሳባት ካባየ ርሕቕዮ እታ ሕመምቲ ነብሰይ ብኸንቱነት ኣስዩ ሃላዋ ተጠፊእዎ ኣሎሞ ናብ ጸሎትን ንቓሕን ኣበግስ እያ። ምክንያቱ ንስኺ ካልእትን ምሕረት እትለመን ኣላይተደኒኺ ኣደምቲ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋኢኺ ኣሜን ኣሜን። ማማ ረዘነት ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና። እሺ ቃል ህይወት ይስማዓልና። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢአት ክንሓድር ሓለወና። ወኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ይስምዓና። ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ትዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ብምሕረትካ ንዘለኣለም ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንፀገኒ። ኦ ጎይታይ ንዓኻ በዲለ እየ እሞ መሓረኒ ንነፍሲ ኣድሕና እናበልኩ እፅሊ ኣለኹ። ኦ ጎይታይ ኣባኻ ትወኪል ኣለኹ እሞ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ናዓት ልቢ ትምፃእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጌታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብፀፅባሕ ሓቅነትካ ድማ ለይተለይተ ኣዘንቱ ኣሜን ኣሜን። መምህርቲ እምኒት ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት
ኣብ ዮርዳኖስ ተጠምቀን ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር ቅዱስ ሓያል ቅዱስ ህያው ዘይመውት ኣብ ሳሳይ መዓልቲ ካብ ሙሳ ዝተንስአ ምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽ እዩ። ኦ ጎይታ መሓረና። ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። አሜን። أبا شميت الله مثلني أبي دازيا أو أو سلس قدوس محرنا أو سلس قدوس محرنا أو سلس قدوس محرنا أو قيت حتياتنا حدا قلنا أو قيت بدلنا يتسبسبلنا أو قيت أبسنا يقرب لنا أو قيت نحوم تزبخ بصحيح من مومنت قدوس سم كايل كافوسهم أو قيت نزوم زموتو أبوتاتنا ناديتاتنا نحواتنا نحتنا كان بسم عرب وخاب حتياتنا سوزخن كاقويت محرنا أو خاب حتياتنا سوزخن كاقويت ردنا لمانونا خا تقبللنا كبرن مسغانان بفصم معرك قدسنا نعخا يقبا امين وغويتا محرنا وغويتا محرنا وغويتا بارخنا امين وغويتا بقعات قبرنا بمسغانا خمجيلنا خنسلي اب سمايات نبرابونا سمكا يقدس منقصات مسا فارك خمتا اب سمايكم ودما مدري يخون علت مقبنا لو مهبنا احنا نزبدلنا بدلهم كم حدقنا لهم بدلنا احتقلنا كلكم فقد احنا ننبر تنايتتونا منقستن حيلن كبرن نزل عالمنا تكايما امين ودينا عد سنقل ماريا بنا قدس قبري ملاق سلامتا سلام لكله بحلنا خدنقلي حبسقا وندنقلي دنجاهر قويتا سراوي سلام لكلهم السخي خابن استي برختي اخي فرخر سكون بروخي وملت سقاق جابهر مساخيو وفي السيت دس يبالكي حاجاتنا حد قلنا نفور ودخي يسوس كريستوس من تانا محرت لمن لنا امين آمين. ما بالري مسقانا نقدس رنقل مريم دنت تعاتيات كلها مثلنا ما بالري እሺ ሕረ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ያዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ምሕረት ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ፍቁር ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን آمين. ማማ ሙሉ መተው ጸሎት ሃይማኖት ናይታው ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዘወለድክልናን መጺኡ ከዓ ንነፍስና ስለ ዘንሓነናን ነመስግነኪ ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጸድቃን እልልትኦም ንቤተ ክርስቲያን ጽንዓት ንሃጥኣን ሕድገት ብሓደ ዝመለኮቱ ስሉስ ቅዱስ ንበስር ዝሰግደሉን ነኽበሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ኣሜን آمين. መምህር ትምኒት ናይ ሃይማኖት ጸሎት እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ኩሉ ብዝኾነ ወልዲ ኣዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተፈጥረ እምበር ዝተወልደ ዝተረኽበ ኣምላኽ
ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበሳሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቡኡ ተቐመጠ፣ ከም ብሓድሽ ንሄዋንን ንሙታንን ክፈርድ ብኽብሪ ክመጽእ እዩ። ብመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታን ዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን። ኣሜን ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን ኪርያ ላይሶን ኪርያ ላይሶን ትራላይሶን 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 ኪርያ ላይሶን ኪርያ ላይሶን ኪርያ ላይሶን ትራላይሶን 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 ኪርያ ላይሶን ኪርያ ላይሶን ኪርያ ላይሶን ትራላይሶን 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 ኪርያ ላይሶን ኪርያ ላይሶን ኪርያ ላይሶን ትራላይሶን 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 ኪርያ ላይሶን ኪርያ ላይሶን ኪርያ ላይሶን ትራላይሶን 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 ኪርያ ላይሶን ኪርያ ላይሶን ኪርያ ላይሶን ትራላይሶን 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 ኪርያ ላይሶን ኪርያ ላይሶን ትራላይሶን ትራላይሶን ኪርያ ላይሶን ኪርያ ላይሶን ማማረዘነት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን። ኦ ንኩሉ ትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕድር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ለእንቲ እቲ ኣብ ልዕሌና ዝስመይ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ንኣንበር ክንብር ተግባርና ይኹን ኣሜን። አሜን። በከመ ምሕረትከ አምላክነ ወአቆበከ ማዕበሳነ በከመ ምሕረትከ አምላክነ ወአቆበከ ማዕበሳነ በከመ ምሕረትከ አምላክነ ወአቆበከ ማዕበሳነ ጎይታ ብቕዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት ምግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም። ብሕልና ክድንግል ኢኺ ብስጋኹን ድንግል ኢኺ። ኣብ እግዚኣብሔር ጎይታ ሰራዊት ሰላም ለክለኹም። ንስኺ ካብ ንስብረኽቲ ኢኺ ፍረኸስኹም ብሩኽ እዮም ተጸጋ እግዚኣብሔር ምሳኺ ፍስሕ ደስ ይበልኪ። ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጠናዮ ንስኻ ርህሩህ መፍቀሪ ሰብ ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልና። ወኣምላኽ ብሰላም ክንሓድር ሰላማዊት ለይቲ ሃበና።
ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ኸ ናይ ሰላም መልኣኽ ለኣኸልና ብፀጋን ርህራሄን መፍቀሪ ሰብ ዝኾነ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪ ከም ዝኾነ ወሃቢ ህይወት መንፈስ ቅዱስን ምስጋና ይግበአካ ሕጅን ንዘለዓለም ዓለምን ኣሚን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረት ካብ ዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስቲ ብዙሕ ምሕረት ብሰናያትካ ዝተመልኣኻ ሩህሩህ ነቶም ኣነ ዝቐዳማዮም ሓጢኣተኛታት እትምሕር ንሓጠ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቕያት ልብን ርድኣና ብህልውናኦም ክንዕቆብ ብቅዱሳት መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኣምላኽ ኢኻ እሞ ኣሚን። ቅዱስ እግዚኣብሔር ኣምላኽና ንምሃሮ ኩሉ ሰሚዕና ክንገብር ፍረ ክንፈሪ እግዚኣብሔር ደግፈና ኣሚን። ስለ ዝነበረና ናይ ጸሎት ጊዜ ንኣምላኽና ክብርን ምስጋናን ይብፅሓዮ። ካብዚ ብምቕጻል ድማ ከም ፍቓድ እግዚኣብሔር ከምቲ ኩሉ ጊዜ ብቤተ ክርስቲያንና ዝወሃበና ኣብ ነፍሲ ወከፍ ሰሉስ ድሕሪ ቀትሪ ካብ ሰዓት 6 ክሳብ ሰዓት 8 ትምህርቲ ሃይማኖት ኣበው ንሎሚ ከዓ መቐፀልታ ናቱ ሃይማኖት ኣበው ናይ ቅዱስ ዮሃንስ ኣፈወርቅ ምዕራፍ 68 ክፍሊ 26 ካብ ቁፅሪ 39 ጀሚርና ከነንብብ ኢና። እግዚአብሔር ኣብ ማእከልና ተረኺቡ ክመርሐናን ክምህረናን ቅዱስ ፍቃዱ ይኹነልና። ኣቦና ኣቤ መርጌታ ናብ መድረኽ ክዕድሞም እየ። ኣቦና ከምብብልናዮም እግዚአብሔር ደስተውዕል እዝነ ልቦና ይሃበና። ሰላም ከመይ ውዒልኩም ህዝበ እግዚአብሔር ኣቦና ከመይ ውዒልኩም እግዚአብሔር መስገን ኩልኩም ምስግኖም ኣይጉደል ካብ ሓጎስ ሰላም ተረኸብና አሜን አሜን። ተጸለየ ጸሎት ተማህለልናዮ ምህልላብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና። እቲ ክሳብ ሰዓት ዝብዳሕነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ከምቲ ሓውና ዲያቆን መሓሪ ክመርሓና ዝፀንሐ ኣብ 68 ክፍሊ 26-39 ኢና ክንጅምር ሎሚ። ኣብዚ ምዕራፍ ዘለና ወንጌል ሉቃስ ምዕራፍ 1 ካብ 28 ክሳብ 39 ኣቦና ኣበይ ቀሺ ዮሃንስ ከምብብልና እየመ ንባብ ናይ ቁፅሪ 39 ኦ ማርያም መሰረት ማሕፀንኪ ከይፈረሰ ኣምላኽ ንዝወለድኪ ሰላም ንዓኺ ይኹን።
وماريام محتم دنقلناخي كي ترحون كي تلوتن نقص زولدكي سلام نعاخي يخون نقدس مدحانينا مولاد كأ أدن أقلقاليتن تسميخي إخي وماريام إكزابير مساخيو سأقار خيبكي إخمو سلام نعاخي يخون أبونا بكش يوهنس نبايدي حراي ايوه بعد حل مساخ ما أبونا كوع سلام سنة ربنا كفلي 27 فقد 4 داقم إذ قدس أبو زخنة غريتا يوحنس أفورك يغريتا أبونا تا وانجل لوكاس حادث خاب 28 كساب 39 كتم حراي نعم مو أنا خشاب زوج على أخي قالوا تقدموا من هبوهم حراي أبونا بكش يوحنس أفكيدا مالوز تدالنا انتلينا أنا خم بابنا حراي أدينا براي كبريها بلنا أبونا إكزابير يدقفكم آمين بساد سرنا شدشتن سرنا شو عتن بحدين لله بساد سيت ورحي جبريل ملأخنا بنازريت اتبها العد قليلا ناب حنت دنقل كاب أملاخ التلاخذ نسان يسيف زبهال سبعي كاب بيت داويت اتحاجت إياه سمعتا دنقل لتي أخ مريم إيو الهيوة إتي ملأخنا بآتيو أتمل تتأجا سقع 39 مثلا نبالي هو تبال أنا أدينا أتمل تتأجا نبآتيو إتي مل تتأجا أجزابير مساخ إيو أمه بحي بالكي كاب أن استبرختي إخي بلا نسا مسرأيتو بزي زربات سنبدت إذا خمزي زبالة سلامتا انتا يكون يخون إلاون حسبت إتمال أخ كابلا مريم أب قدمي أملاخ تأجا رخيبكي إخي مو أي تفرهي أنه خد أنسي ودي ختولي سمخ أيسوس كساميو إخي نسا عبيخي خون ودلو الكب هالإيو إذا أبهر أملاخ دما نزفان أبو أداويت كهيبو إيو نسو أبيتي أقوب نزال ألم كنقص إيو منقصخ أمودة طيب اللان مريم دما نتملأ إذا خير سبأي كيف لو تكس كما إلو يخون إيو بلتو يتملأ كأمليش منفس قدس كوردكي حيلو الكتل لك إيو سلازي خاء يتزولد قدس ود أملاك بحال إيو إنه إتصابت إتازمت كي أكوانا أملاك دي سأنو نقف سلازي إلا وديت أنيسا ألا نتامخان تبحال إزور حزي سادسا يا أيو بلا مريم كأني أنا باريك زأبهر كم تزرب خايوهن اللي بلا اتمل أخدمة كاب حلفة مريم ني إلسابيت كم زبز حتى بتي أنا إتي مريم تنسي آتقالات إفادما نزباني هدانا بحانت أدي ديبت مين الهيوة يسمع لنا أبونا بكش يوهنس 4 خنببلنا إمه أبونا مسنببو حبتنا ملو وانجل لوكاس معراف كلتا قزري 11 حبتنا تمنيت ممهر تمنيت ماتيوس 11 وتر 4 بخم أبونا راي داقم إذ قدوس هبو زخنة يوحنس أفورك أبت درسانو خاب ترغامي ملأخت باولوس نابسب إفيسون كمزي بلا سم كريستوس كتصوع كلخا أملاخن سبن تراي كم زخنة أي تحسب انتاي دا حاد خنسو سب زخنة أملاخ إيو الهيوة يسمع لنا حبتنا ملو كما يوعلكم حبنا نجزئ المشكلة وانقال لغاس بعرف كنت توسع 11 حدا بحد إنزل سبوا الله الأخدم من نحولمي مدحاني أب أدوي داويت ولد لكم سلازلو بسخاء كريستوس قويتاي نقول له حسبي كخون أبي حقوس أبسرم اللخو ما أي تفرحوا لا تخلوا مسكنهم آمين الهيوة يسمع لنا حبتنا تنبيت وانجيل ماتيوس معرف حد قصة 11 ويوسياس كأب زمن مركوبة بدون نيكوليان نحواتون ولده
ስለቃላቱ እግዚአብሔር ዝተመስገነ ይሁን። ኣብ ቁፅሪ 41 ንሰግር ኣለና። ኣብ ቁፅሪ 41 ኤፌሶን 1:3 ሓብትና ዕልልታ ኣቦና ናባኹም ንባብ ኣቦና በቐሺ ዮሃንስ 41 ሕራይ ኣቦኡ ንጎይታናን መድሓኒናን ኢየሱስ ክርስቶስ ይመስገን ደኣ በለ እምበር ኣቦኡ ንቓል ኣይበለን። እንታይ ደኣ ሰብ ዝኾነ ኣምላኽ ባዕሉ ወዲ እግዚኣብሔር ሓደ ንሱ እዩ እሞ ኣቦኡ ንጎይታና ኢየሱስ ክርስቶስ ይብል። ቃል ህይወት የስማዓልና ሓብትና ዕልልታ ኤፌሶን ምዕራፍ 1:3 እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና ኢየሱስ ክርስቶስ ብሩኽ ይኹን። አሜን አሜን። ቃል ህይወት የስማዓልና ሓብትና ረዘነት ራእየ ዮሃንስ ምዕራፍ 8 ምዕራፍ 1 ቁፅሪ 8 ኣዴና ብረይ ራእየ ዮሃንስ ምዕራፍ 22 ቁፅሪ 13 ኣቦና በቐሺ ዮሃንስ ናባኹም 42 ንባብ መሊሱ ኣብቲ ብዛዕባ ልደት ዝደረሶ ድርሳኑ ከም ዝበለ ሓድሽ እዩ ኢሉ ዝዛረብ ሓደ እኳ ኣይበደለን። ቅድሚ ዘመናት ዝነበረ እዩ ኢልና ክንዛረብ ከለና ቅድሚ ዘመናት ዝነበረ እኳ እንተኾነ መጀመርታ ብስጋ እተረኣየሉ ሎሚ ስለ ዝኾነ ድማ ሓድሽ ንብሎ ኢና። ቃል ህይወት የስማዓልና ራእየ ዮሃንስ ምዕራፍ 8 ቁፅሪ 1 ምዕራፍ 1 ቁፅሪ 8 ሶሪ ምዕራፍ 1 ቁፅሪ 8 ኣልፋን ኦሜጋን ኣነ እየ ይብል እቲ ዘሎን ዝነበረን ዝመፅእን ኩሉ ዝኽእል እግዚአብሔር ኣምላኽ አሜን። ቃል ህይወት የስማዓልና ኣዴና ብረይ ራእየ ዮሃንስ ቁፅሪ 22 እሺ ኣምፂ ኣለኹ ኣራይ ዮሃንስ ቁፅሪ 22 13 ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ እየ። ቃል ህይወት የስማዓልና ንከታተሎ ኣለና። እቶም ኣቦታት ነዚ ከወሃህድዎ ከለዉ ናቶም ሓሳብ ዘይኮነስ ኣብታ መፅሓፍ ቅዱስ እዚአን ክልቲአን ናይ ራእየ ዮሃንስ ሕጂ ቅድሚ ዘመናት ዝነበረ እዩ ኢልና ክንዛረብ ከለና ቅድሚ ዘመናት ዝነበረ እኳ እንተኾነ መጀመርታ ብስጋ ዝተራእየሉ ሎሚ ስለ ዝኾነ ድማ ሓድሽ ንብሎ። ቃል ህይወት የስማዓልና ኣብ ቁፅሪ 43 ናብቱ ናይ ወለዶ መፅሓፍ እዩ ዝኸይድ። ሓብትና ሙሉእ ማቴዎስ 1 ካብ 18 ክሳብ 25 ከተብልና ኢኹም ንባብ ቁፅሪ 43 ኣቦና በቀሺ ዮሃንስ ናባኹም ከም ብሓድሽ እዚ ድርሳን እዚ እግዚኣብሔር ህያው ስጋ ብመንፈስ ቅዱስ ንዕኡ ፈጠረ ብኡ ከዓ ንዓለም ኣድሓነ ክንብል ከለና እቶም ዓያሱ ሰባት የነውሩና እዮም በለ። ማቴዎስ ምዕራፍ 1 ካብ ቅዲ 18 ክሳብ 25 ልደት ኢየሱስ ክርስቶስ ከምዚ እዩ። ኣዲኡ ማርያም ንዮሴፍ ተሓፅያ ከላ ከይተራኸቦ መንፈስ ቅዱስ ጠኒሳ ተረኽበት። ዮሴፍ ሕፅያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ከጋልፃ ኣይፈተወን። እሱ እዚ ክሓስብ ከሎ እንሆ መልኣኽ እግዚኣብሔር ብሕልሚ ተረኣዮ ከምዚ ኢሉ ዮሴፍ ወዲ ዳዊት እቲ ሕፅኢትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳድ ኣይትፍራሕ። ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክሰምዕ ኢኻ። እዚ ኩሉ እቲ እግዚኣብሔር ብነቢይ ተዛረቦ ክፍፀም ኮነ። ከምዚ ዝብል እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ ኣማኒኤል ክብልዎ እዮም። ትርጉሙ ኣምላኽ ምሳና እዩ። ዮሴፍ ካብ ድቃሱ ተንሲኡ መልኣኽ እግዚኣብሔር ከምዚ ዝኣዘዞ ገበረ። ንማርያም ሕፂት ወሰዳ በኽሪ ወዳ ክሳዕ እትወልድ ከዓ ኣይፈለጣን። ስሙ ድማ ኢየሱስ ሰመዮ። ለዓላትኩም ምስጋና ይኹን። አሜን።
ቃለ ህይወት يسمع لنا حابتنا ممهر تمنيت ميلكياس معرف 4 قصر 2 أبونا بكش يوحنس نباب قصر 4 ኣስዒቡ ኣብዚ ድርሳን እዚ ከም ዝበለ እግዚኣብሔር መቕደስ ፀሓይ ጽድቂ ንባዕሉ ፈጠረ ንሱ እውን ስጋ ዘይብሉ ጎይታ ሓያላት ብቅዱስ ስጋ መፀ ንስጋ ኣይተጸየፎን እንታይ ደኣ ኣብሊጹ ኣንጽሆን ቅዱስ ገይሩ ፈጠሮን حابتنا ممهر تمنيت ميت كي تهلو حابتنا تمنيتي خزل ملكياس 4 قطر 2 هو والله ሕጊ ካብ ጽዮን ቃል እግዚኣብሔር ከዓ ካብ ኢየሩሳሌም ክወጽእ ኢሞ إغريتها ممهر تمنيت أب ميكياس كي تهلو ميل مودعتا ناي بولي كيدان زلا مالت ميلكياسن زبلون ديام دلون እሺ ሶሪ تجمل ሚልክያስ ምዕራፍ 4 ቁጽሪ 2 ንኣኻትኩም ስመይ እትፈርሁ ግና ፀሓይ ጽድቂ ክትበርቀልኩም እያ ምድሓን ከዓ ኣብ ኣኽናፍ እዩ ንስኻትኩም ድማ ንኽትወፁ ከም ብተይ ደንበ ክትዕንድሩን ኢኹም ቃል ህይወት يسمع لنا እታ እግዚአብሔር መቅደስ ፀሓይ ጽድቂ ንባዕሉ ፈጠረ ትብል ልክዕ ከማ ፀሓይ ጽድቂ ክትበርቀልኩም እያ ንዓኻትኩም ስመይ ትፈርሁ ግና ፀሓይ ጽድቅቲ ኣቦታትና ነቲ ሃይማኖት ኣቦ ካብ መጽሓፍ ቅዱስ ከመይ ገይሮም የዋሃድዎ እንዳረኣናዮ ክንከይድ ምእንቲ ልክዕ እታ ቃል ካብታ ናይ ሚልክያስ እያ ተወሲዳ ማለት እዩ ቃል ህይወት يسمع لنا ናብ ምዕራፍ 69 ክፍሊ 1 ንኣቱ ኣለና ኣብ ጥቕሲ 1 حابتنا عللتا إفيسون 4:5 أبونا بكش يوحنس نباب قصر حدا نباهم ናይ እስክንድርያ ሊቀ ጳጳሳት ቴዎፍሎስ ብዛዕባ ሃይማኖት ከምዚ በለ ኣብ ኒቅያ ብዛዕባ እምነት ጉባኤ 318 ኤጲስቆጶሳት ኮነ ናይ ህያው ቃል ኣቦኡ እግዚኣብሔር ሓደ እዩ ምንጭ ጥበብን ሓይልን أرأيان إيو بمبال آمنوا قال هيوت يسمع لنا حابتنا عللتا ኤፌሶን 4:5 ሓደ ጎይታ ሓንቲ እምነት ሓንቲ ጥምቀት እግዚአብሔር ይመስገን ኣቦታትና ሓንቲ እምነት የዝፈልጥ እታ ናተይ እምነት የዝፈልጥ እንዳበልኹም ልሱ ከለዉ ክሕተቱ ከለዉ ብቃል እግዚአብሔር መሰረት ሓንቲ ጥምቀት ሓንቲ እምነት ሓደ ጎይታ እዩ ቃል ህይወት يسمع لنا أب قصري كلته أب قصري خلته يوحنس 14 معرف 14 قصري الشعاتة أدينا بري سوري حبتنا رزنت يوحنس 14 الشعاتة أدينا بري قدامي كورنثوس 8:6 حبتنا مولو قلاسيس 1:5 نباب نابهم أبونا قصر خلته ጎይታና ኢየሱስ ክርስቶስ ውን ሓደ እዩ ሓደ ካብ ሓደ እግዚኣብሔር ኣብ ዝተወልደ ኣርአያኡን ዲቦና أبيت ኣርአያኡን ማለት أرأي أوه ኣርአያኡን ኣምሳሉን እዩ أبكم ካብ ፍጹም ኣብ ዝኾነ ፍጹም እዩ ኣብ ንወልድ ዋህድ ዝወለዶ እዩ መለኮት ቃል ፈጣሪ ንኩሉ ዝኸውን ጥበብ ንፍጡራን ሰናይ ሓይሊ እዩ ንሱ ብሓቂ ወልድ እዩ ዘይርአ ካብ ዘይርአ ዘይሓልፍ ካብ ዘይሓልፍ እዩ ዘይመውት ካብ ዘይመውት ዘለዓለም ካብ ዘለዓለም እዩ ቃል ህይወት يسمع لنا ወንጌል ዮሐንስ ምዕራፍ 14 ቁጽሪ 9 ኢየሱስ በሎ ፊልጶስ እዚ ክንዲዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ እቲ ንኣይ ዝረኣየ ነቦ ይረኣየ ከመይ ኢልካ ነቦ ኣርኤና ትብለና ኣለኻ ቃል ህይወት ኣዴና ብረይ እሺ ቀዳማይ ቆሮንቶስ 8:6
ንኣናስ ኩሉ ካብኡ ዝኸውን ንሕና እውን ሓደ ምዃን ኣምላኽ ጥራይ ኣቦ ኣሎና ኩሉ ብኡ ዝኸውን ንሕና ከዓ ብኡ ክንከውን ሓደ ጎይታ እውን ኢየሱስ ክርስቶስ ኣለና ኣሜን። ቃል ሕይወት የስማዓልና ኣብትና ሙሉ ጳውሎስ ምዕራፍ 1 በል ጥቕሲ 15 መልክዕ እቲ ዘይረአ ኣምላኽ በኽሪ ኩሉ ፍጥረት እውን እዩ። ቃል ሕይወት ይስማዓልና ኣብ ቁፅሪ 3 በፂሕና ኣለና ሓብትና ትምኒት ዮሃንስ ወንጌል ዮሃንስ ምዕራፍ 4 ቁፅሪ 15 ሓብትና ዓለልታ ወንጌል ዮሃንስ 15 26 ሓብትና ረዘነት ግብረ ሐዋርያት 4:22 ግብረ ሐዋርያት 28:25 ኣነ ከምቡበአ ኣዴና ብረይ ቀዳማይ ቆሮንቶስ 12 ካብ 1 ክሳብ 12 ራይ ኣቦና ንባብ ናባኹም ብነቢያት ዝተዛረበ ካብ እግዚአብሔር ኣብ ዝኾነ መንፈስ ቅዱስ እውን ሓደ እዩ ንወድ ኣርአያኡ ካብ ፍጹም ኣብ ዝኾነ ፍጹም ህይወት ንዘለዎ ኩሉ ዝፈጠረ ከም ዘመስግኑ ዝገብር ንሱ ልዕሊ ኩሉን ኣብ ኩሉን እዩ ኣብ ኩሉ ድማ ህልዊ እዩ። ቃል ሕይወት የስማዓልና ወንጌል ዮሃንስ ምዕራፍ 14 ቁፅሪ 15 እተፍቅረኒ እንተኮንካስ ትእዛዛተይ ሓሉ። ቃል ሕይወት የስማዓልና ወንጌል ዮሃንስ ምዕራፍ 15 ፍቕዲ 26 እቲ ኣነ ካብ ኣቦ ዝሰደልኩም መፀናንዒ ካብ ኣቦ ዝወፅእ መንፈስ ሓቂ ምስ መፀ ግና ንሱ ክምስክረለ እዩ። ቃል ሕይወት የስማዓልና ግብረ ሐዋርያት 4:25 ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ ዝበልካዮ ስለምንታይ ኣሕዛብ ሓረቑ ህዝብስ ኣንቱ ሓሰቡ። ቃል ሕይወት የስማዓልና ግብረ ሐዋርያት 28 ቁፅሪ 25 ንሓድ ሕዶም ምልጋብ ሲኢኖም ተፈላለዩ ጳውሎስ እዛ ሓንቲ ቃል እዚኣ ምስ ተዛረበ መንፈስ ቅዱስ ብነቢ ኢሳያስ ነቦታትኩም ጽቡቕ ተዛረቦም። ኣዴና ብረይ እሺ ምዕራፍ 12:12 ካብ መንፈስ ቅዱስ ዝርከቡ ህበት ኣሕዋተይ ብዛዕባቲ መንፈሳዊ ህበት ግና ብዘይ ፍልጠት ክትኮኑ ኣይፈቱን እየ። ኣረማውያን ከለኹም ናብቶም ኣባሳት ጣዖታት እናተመራሕኩም ከም እተሰሓብኩም ትፈልጡ ኢኹም። ስለዚ ሓደ እኳ ብመንፈስ ኣምላኽ ክዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንተ ዘይኮይነ ከዓ ኢየሱስ ጎይታ እዩ ዝብል ንሓደ እኳ ከም ዘይኮነ ከፍልጠኩም ኣለኹ። እምበኣር ውህበት በበይኑ እዩ፣ መንፈስ ግና ሓደ ንሱ እዩ። ኣገልግሎት በበይኑ እዩ፣ ጎይታ ግና ሓደ ንሱ እዩ። ግብረ ሓይሊ ድማ በበይኑ እዩ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። ግናኸ ነፍሲ ወከፍ ምግላፅ መንፈስ ንጥቕሚ ይወሃቦ እዩ። ንሓደስ ቃል ጥበብ ብመንፈስ ይወሃቦ እዩ፣ ነቲ ሓደ ከዓ ቃል ፍልጠት በቲ ሓደ መንፈስ። ንሓደ ግና እምነት በቲ ሓደ መንፈስ፣ ንሓደ ድማ በቲ ሓደ መንፈስ ናይ ምፍዋስ በቲ ሓደ መንፈስ ናይ ምፍዋስ በቲ ሓደ መንፈስ፣ ንሓደ ግና እምነት በቲ ሓደ መንፈስ፣ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ። ንሓደ ከዓ ግብሪ ሓይሊ ንምግባር፣ ንሓደ ትንቢት፣ ንሓደ ምልላይ መናፍስቲ፣ ንሓደ በብዓይነቱ ዘሎ ቋንቋታት፣ ነቲ ሓደ ከዓ ምትርጓም ቋንቋታት ይወሃቦ። እዚ ኩሉ ከዓ ንሱ እቲ ሓደ መንፈስ ከም ዝደልዮ ገይሩ ንነፍሲ ወከፍ
ገግዲኡ እናመቐለ እዩ ዝገብሮ ኣብ ሓደ ሰብነት ብዙሕ ኣካላት ከምቲ ስጋ ሓደ ክንሱ ብዙሕ ኣካላት ዘለዎ ብዘሎ እቲ ኣካላት ስጋ ከዓ ብዙሕ ክንሱ ሓደ ስጋ ዝኾነ ክርስቶስ ከዓ ከምኡ እዩ ኣሜን ቃል ህይወት ይስማዓልና ሓብትና ህይወት መዝሙር ዳዊት 9 ቁፅሪ 22 ሓብትና ሙሉእ መዝሙር ዳዊት 93 ቁፅሪ 2 ሓብትና መምህር ትምኒት መዝሙር ዳዊት 112 ቁፅሪ 25 ክሳብ 27 ሓብትና ዕልልታ ሚልክያስ ምዕራፍ 3 ቁፅሪ 6 ንባብ 45 ናባኸም ኣቦና በቀሽ ዮሃንስ ኣቤ መረጌታ እቲ መዝሙር ዝሃብኩም ንሲ መዝሙር 9 ምዕራፍ 22 ወላ 2 ቁፅሪ 2 ኦኬ 22 ንበልኩም ሲውን ማም ሶሪ قريتها هم إلى خون لكن كسر خلتي أزلة أبز سكرين الرئنتليون الرئل مثلا نباهم أبنا بك إيش يوهنا لا علوي تاي ترأين للبنا دور كمل ساعة هره سلستي أم بزي كفل منجستن بناي زل عالم مسجانان فتصومان يوم أبسلاسي قوانا يلبون أبسلاسي فطور يلبون أبسلاسي لومي زيتا قبرة يلبون وي جزائن تجزائن يلبون قدمنا زي نبرو دحر زيتا رخبة يلبون أب بزي ولدون بزي منفس قدوس كاب زمانات كوتو أي نبرون انتاي دعا بكل زمن بزيت انتنتن تفساميتن هلوان يوم كي تلوتون كي تفالسون بسلست أكلات فتصومان قصن ملكعن يوم الهوى أباغي هو تحبتك مزمور داويد إيش بونا تنكيو 9 سلستن كوزر غلطة زفانكا خبت انتي تصنعيو نسخة خبز زل عالم إيخا آمين 9 قصر غلطة سكرية 9 سلستن يا تلزلة نعم هراي سنة بلد 9 حراي أبدانا تيسي 9 سلستن تقول الله حركم 9 إيش بونا تنكيو I'm sorry إذا ما صحبنا تكستك على قربتي 9 سلستن ترى زلة 9 يبلا سوري معرف 9 قصر غلطة هو هيجو قاري إيه يالله 9 قصر غلطة أخران كي تولد عالم كيف تركا إري نسخاس إرسخاس كابزل عالم نزل عالم أبلا خيخا أمين قال هي تسمع لنا أوكي داويد مزمور داويد 9 سلستن وصري خلته زفانكا خابت انت صنع እዩ እስኻ ካብ ዘላለም ኢኻ ኣሜን ቃል ህይወት የስማዕ ለና መዝሙር ዳዊት ምዕራፍ 12 ካብ ኣብ 10 ኣያ ትውድእ ቁፅሪ 5 ክሳብ 7 ዘሎ መዝሙር ዳዊት 112 ቁፅሪ 5 ክሳብ 7 ዝርህርህን ዘለቅሕን ሰብ ብፁዕ እዩ ንሱ ንነገሩ ብፍርዲ ይፍጽም ንዘለዓለም ኣይከናወፅን እሞ መዘከርታ ጻድቕ ንዘለዓለም ይነብር ክፉእ ወረ ኣይፈርህን ልቡ ብእግዚአብሔር ተወኪሉ ይጸንዕ ቃል ህይወት ይስማዓልና ሚልክያስ ምዕራፍ 3 ፍቅዲ 6 ኣነ እግዚአብሔር ኣይልወጥን እሞ ኣቱም ደቂ ያዕቆብ ስለዚ ኣይጠፋእኩምን እግዚአብሔር ይመስገን ኣሜን ዘለዓለም ክብል ጸኒሑ ዘይልወጥ ከዓ ዘለዓለማውነት ምትእስሳሩ ቃል ህይወት ይስማዓልና ክሳብ ምዕራፍ 7 ክሳብ ምዕራፍ ቁፅሪ 3 ዘሎ ኣብ ሓደ መወከሲ ተቕሊልዎ ኣሎ ሓብትና ረዘነት ወንጌል ዮሃንስ 1
قصري 14 حنت حلفنا لنا بنا كنم ببنينا نساش ما وكاسس لا زي جبر لني انت ايش مقره እግዚአብሔር ይደግፍኩም አቦነ ሃብትና ረዘነት ምዕራፍ ዮሐንስ 1:14 ሃብትና ህይወት ሮሜ 5:10 አዴና ብረይ ቀዳማይ ቆሮንቶስ 5:14 ካላይ ቆሮንቶስ 5:14 አራ አቦነ እግዚአብሔር ይደግፍኩም ካብት وزري شديش زلو مالت الراي كم بحديش إزليك باباسات تيوفلوس أبتنا إمنت حدنت أب مبل 21 عنقص كم زبلة كم سب كاب دنجل تولده بزي بين حاتيات كا بكل جبري مثلنا مستنكرن فولين بزخنا أرأيا مستولده سب كوينو بمجلسو نهلاوي سب بارخه امين ممر عالم زخونه ناي اسكندريا ليق ጳጳሳት ቅዱስ ቄርሎስ አብዝ መሃሮ ሃይማኖት ከም ዝበለ ንሕናስ ብዘይ ጥርጥር እምነት ቅዱሳን አቦታትና ኢና ንስዕብ ካብ አብ ዝተወልደ ወልድ ዋሕድ ስጋ ተዋሂዱ ሰብ ከም ዝኾነ ንአምን መከራ ተቀቢሉ ሞተ ኣብ መበል ሳልሳይ መዓልቲ ድማ ካብ ሞት ተንስአ ከመይ ሞዋቲ ኣይኮነ ብእግዚአብሔር ቃል ሓደ ህላዌ ደኣ ንኣምን ሞት ኣብ ትልዕሉ ኩሉ ፍጥረት ዘሎ ህላዌ ከም ዝተመሓላለፈ ሓደ እኳ ከምዚ ዝስዕብ ጎደሎ ኣእምሮ ዝኾነ ኣይሃሉ ከመይ እግዚአብሔር ቃል ናቱ እዩ እሞ ብስጋ ካብ ቅድስት ድንግል ሰብ ኮነ ምእንትዚ ንሕና ተዋህዶኡ ኣሚንና ንሱ ብመለኮቱ ሞት ስለ ዘይብሉ ሰብ ብምዃኑ ከም ሰብ ብስጉኡ ጥራይ ሞተ ንብል ቃለ ሕይወት የስማዓልና አራይ أنا ديبوناي هو وانجيل يوحنس معرف 14 قطري معرف 1 قطري 14 اتقال سغا خوني صغان حقن مليوخا ابانا حدري كبروتو دما كم كبري نايت حد ودو نبو رأينا امين ቃለ ሕይወት የስማዓልና لينا تيكا رومي معرف 5 قصر 10 صلاتو خلنا مس أملاخ بموت ودو تعرقنا كاب التعرقنا دا كندي بهوتو الزينة زين الدحن أمين ቃለ ሕይወት የስማዓልና على أي قرنطس 5:3 እምበኣርከ ሓደ በጃ ካብ ኩሉ ሞተ ስለዚ ኩላቶም ሞቱ ካብ እንብልሲ ፍቅሪ ክርስቶስ ደሪኹና እዩ እሞ እንተ ተፀለልና ንኣምላኽ ምስ ቀረብና እንተኮና እውን ንኣኻትኩም ኢና አሜን ቃለ ሕይወት የስማዓልና ሃብትና ሙሉ ገላትያ 4 ቁፅሪ 4 نباب قصر 4 نباهم أبنا بكش يوحنس أملاخ كنسو إنه سب كونه كبهرية ملكوتو كا كتو عيتفلين سبكوا انتغنى لعلو كلهم فطوران إيو بملكوتو حقاق حقي خنسو دما إنه تحت حقي خونه بوء بتزلو دما حقاق حقي كونه آمين قال تسمع الله غلاطيا 4:5 بحد الله ملأت زمان مس مصقنا ملأت زمان مس مصقنا نتوم تحت حق زلو تشايطو من تشايطو من تخاوصو نحنا ولدنا من تخركبسي أملاح نزي كاب سبيت تولد تحت حقون زخونة ودو لأخو أمين ቃለ ሕይወት የስማዓልና ሃብትና መምህር ተምኒት ሮሜ 8
19 حبتنا عللتا فيليبيسيوس معرف كلتا قصري حموشة خساب شمونتا نباب قصر حموشة بنانا باهم እሺ ብመለኮቱ ጎይታ ክንሱ እንሆ መልክዕ ሰብ ወሰደ ስልጣን መለኮቱ ግና ካብኡ ኣይተፈልየን እንሆ ንሱ ሓደ ከሎ ንብዙሓት ምእመናን በኽሪ ኾነ ብተዋህዶ ከዓ ነበረ حبتنا رزنت فيليبيس دي سيدي هيبكي رومي مثلنا رومي شومنت 20 ساعة نوا رومي شومنت 20 رومي يعني رومي الصغيرة اوكي هراي ما سبق الله غاقيك رومي معرف شو من تقصي 20 شعتن نتوم قدم زفلطهم نسو نبوزحات أحواسي بغرم انتي كخون مثلي ودو كمثلو قدم مدوم عليه يسمع لنا حبتنا رزنت فيليبيسس معرف كلته ካብ 5-8 እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩምን ይሃልኹም ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ آمين قال هيوت يسمع لنا حاونا دياقون قرماي وقع سلام أتخا زتعمل كان تخيني فيليبيسيوس معراف كلتا كاب شومونتا خسات الشاعة تختم ببلناها أبونا قبل أسري شديشنا باهم نباب الشي كم سب بسقا انت موتا زدن أيكونن إنه بملكوتو مواتي أيكونن حوارياب أولوسون قال بقال آيات تحدى أب أبو زلو خبري إيو بعلو داقم زتعقس خسع موت دما زبسحة موتو خا أب مسكال زخوانة إيو بمبال صحفة عليه يسمع لنا حاونا دياكون قرماي تعمل كذا عليه الله خير ربنا عليه يسمع لنا مين فيليبيس معرف فيليبتي كابشو منتي صاف الشعات تي رسول سعموت حتى سعموت على مسكال قاع دات عززة سلازيكا على سماوات على مدرين على تحت مدرين زلوا كله تركسون باسم يسوع من تخبرك لسان زبلون نخبر እግዚአብሔር አቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ናብ ካብ ኩሉ ስም ልዕል ዝበለ ስም እውን ኣቦ ስብሓት እግዚአብሔር ኣምላኽ በርመስገን آمين قال هيوت يسمع لنا أدينا بري ቆላሲስ ምዕራፍ 1 ካብ 15 ክሳብ 19 ተዘሎ ንባብ ካብ 7-8 ናባኹም ኣቦናየ እሺ መሊሱ ድማ ኣብ ካልእ መልእኽቱ ንሱ እቲ ዘይረአ እግዚአብሔር ኣምሳሉ እዩ በኽሪ ኩሎም ፍጡራን እውን እዩ ከመይ ኩሉ ኣብ ሰማይ ዘሎን ኣብ ምድሪ ዘሎን ዝረአን ዘይረአን ብኡኡ ፈጠረ በለ መናብርትን ኣጋእስትን መላእኽትን መኳንንትን ኩሉ ምእንታኡ ኾነ ንሱ ቅድሚ ኩሉ ዝነበረ እዩ እሞ ኩሉ ብኡኡ እውን ተፈጥረ ኩሉ ከዓ ብኡኡ ጸኒዑ ይነብር ንቤተ ክርስቲያን ርእሳ ንሱ እዩ ንሱ በኽሪ ሙታት እዩ ንኩሉ ርእሲ ምእንቲ ክኸውን ነቲ ዝሞተ ዘበለ በኽሪ ኾነ حبتنا مرور أدينا بري قريتها ቆሎሴ 2:15-19 ነቶም ሕልቅነታት ስልጣናትን ኣጽዋሮም ገፊፉ ብኡ እናፈከረሎም ከዓ ብግልፂ ኣስተንከሮም ምዕራፍ 1 ቁጥሪ 15 هو 15 ሓደ ክልተ ሓደ ምዕራፍ 1 ቁጥሪ 15 እሺ قريتها
ምዕራፍ 15 ቤታ ቦናይክ ዘበደ جميل ده نسو ملكة زي نسو ملكة زي أملاخ بخر كله فطرة إيو أب سمايات أب مدري زلو زرقن زي رقن زفانات كونا ويس ويتنت هلكنت ويس سلطانات كل بقو تفاتيرو الله أما كل بقو نعون إيو التفاترة نسو قدم كله إيو كلون بقو قيمو الله نسو نتي سقاو دما رأسو إيو مالت محبر نخل نجر قدامي من انتخاونسي نسو مجمرتا إيو كم موداتاون كم موتاتون بخر إيو بزلو ملقات أبو زي حدر أبو سميرو الله أمه قتلت أمسا أسرع بو بدم مسكالو غيرو سلام مسكبره كأنتي أبو مدري زلو أب سماي زلو زبله كل نرأسو تعارئو إيو قال هو يسألنا أمين حبتنا ملو وانجيل يوحنس معرف حموشة أسران شديشن حبتنا تمنيت معرف شديشة حمسان شوعاتن حبتنا رزنت عسرت حدا أسران حموشن يوحنسين كلن مالتي حبتنا عللتا إبراويان كلتا تشعاتا حبتنا هوت إبراويان شوعاتا عسر شديشة نابهم أبونا قدرت شعاتن عسرتن شي كاب موتي زتولد قداماوي እግዚአብሔር ቃል ካብ ኣብ ዝተወልደ እዩ ህይወትን መድኃኒትን እዩ ኣብ ዝወለዶ ንሱ እዩ ከመይ ኢሉ ደኣ በኹሪ ሙታት ኮነ ነቲ ዝሞተኸ ከመይ ኢሉ በኹሪ ኮነ ንሱ ሞት ስጋ ስለ ዝተዋሃደን ናይ ስጋ ሞት ከም ናቱ ስለ ዝተቆጽረሉን እዩ ናቱ ድማ ገበሮ ኣብ ክንዲ ሁሉ ፍጥረት ሰብ ከዓ ብህያውነት እግዚአብሔር ሞተ እቲ መስተውዓሊ ጳውሎስ በቲ ክመውት ዝግብኦ ስጋ ሞተ ስልጣን ህይወት ግና ካብኡ ኣይተፈልየን ከም ዝበለ ንሱ ብስጋ ሞተ ክንብል ከለና በህላዌ መለኮቱ ኣይሞተን እንታይ ደኣ ከምቲ ዝበልናዮ ብስግኡ ጥራይ ሞተ ማለትና እዩ قال هو يسمع لنا بنا ወንጌል ዮሐንስ ምዕራፍ 5 ፈዲ 26 ነቦ ብርእሱ ህይወት ከም ዘላቶ ንወዱ እውን ከምኡ ብርእሱ ክትህልዎ ህይወት ሃቦ قال هو يسمع لنا ወንጌል ዮሐንስ ምዕራፍ 6 ቁጥሪ 57 ሕያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ قال هو ወንጌል ዮሐንስ ምዕራፍ 11 ቁጥሪ 25 ኢየሱስ ከዓ በለ ትንሣኤን ህይወትን ኣነ እየ እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ አሜን قال هو يسمع لنا ዕብራውያን ምዕራፍ 2 ፍቅዲ 9 ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ ኢየሱስ ግና ብጸጋ ኣምላኽ ኣብ ክንዲ ኩሉ ሰብ ሞተ ምንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንሪኦ ኣለና قال هو يسمع لنا ዕብራውያን ምዕራፍ 7 ቁጥሪ 16 ብሓሳቢን ዘለዋ يتفكر ንስኻ ከም ማዕርግ መልቀጸዴቅ ንዘለዓለም ካህን ኢኻ ኢሉ ተመስኪሩሉ እዩ እሞ ብዘይሃልፍ ሓይሊ ህይወት እምበር ከም ሕጊ ስጋዊ ትእዛዝሲ ካህን ኣይኮነን قال هو يسمع لنا راي زخبركم زب እግዚአብሔር لباب ኣብ ቁጽሪ ምዕራፍ 7 ቁጽሪ 10 ተጠዊልና ኣለና ንሕና እንተለና ኣምላኽ ከዓ እንተፈቐዶ እዚ ናይ ቅዱስ ቄርሎስ መልእኽቲ እዩ ኣብ ዝመጽእ ምዕራፍ 7 ክፍሊ 2 ካብ 11 ክንጅምር ኢና ሕጂ ናይ መዝሙር ግዜና ኣኺሉ ኣሎ ብመዝሙር ንእግዚአብሔር ከነመስግኖ ውዕለቱ ክንገልጽ ከነምልኾ
እትብሉ ወይ እትብላ ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ ወይ ዘሚርክን ዘይትፈልጣ እንተለኽን ቅድሜና ክንህብ ኢና ሕራይ ረዘነት ሓተይ ኢድካ ሓፍ ኣቢል ከለኺ ካልኦት ከይህልዋ ግን ንቅድም ዘሚረ እንደይፈልጣነ ዘሚረ ፈልጥ እየ ሕራይ ኢድ ሓፍ ዝበላ ኣይርእና ኣለኹ ዘሚርኩም ዘይትፈልጡ ሓፍትና ረዘነት ዕድል ክህብ ወይ እየ ዲያቆን ግርማይ ሓወይ ከዓ ንሱም ንዑ ዶ ክንሕልፎ ድሓን ዲያቆን ግርማይሲ ክንወኻለ መዓልቲ ድሓን ዘመረ እግዚአብሔር ሃብቲ ናባኸች ናባኽ ሕራይ ብዙሕ የተዳለኹም ግን ትፍትናኤ ፍሉይ ኢኻ ትብል መዝሙር ሕራይ በስመ አብ ወወልድ ወመንፈስ ቅዱስ ወሕዱ አምላክ አሜን። እንታይ ወፆ ንፍቅርኻ አድልዎ የለን ኣብ ፍርድኻ ኩሉ ተማልእ ፍሉይ ኢኻ ንስኻሲ ብባህሪኻ እንታይ ወፆ ንፍቅርኻ አድልዎ የለን ኣብ ፍርድኻ ኩሉ ተማልእ ፍሉይ ኢኻ ንስኻሲ ብባህሪኻ ብሕሱም ጭንቀት ተኸቢበ ገፀይ ብንብዓት ምስተሓፅበ ንጸሎተይ ሰሚዕካዮ ልበይ ብሓጎስ መሊእካዮ ንጸሎተይ ሰሚዕካዮ ልበይ ብሓጎስ መሊእካዮ እንታይ ወፆ ንፍቅርኻ አድልዎ የለን ኣብ ፍርድኻ ኩሉ ተማልእ ፍሉይ ኢኻ ንስኻሲ ብባህሪኻ ብህያው ቃልካ ፈዊስካኒ ካብ ውድቀተይ ኣልዒልካኒ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ እንታይ ወፆ ንፍቅርኻ አድልዎ የለን ኣብ ፍርድኻ ኩሉ ተማልእ ፍሉይ ኢኻ ንስኻሲ ብባህሪኻ ካብ ምሕረትካ ዝተላዕለ ብዙሕ ውህበት ተቐቢለ ትብዓት ረኺበ ብፀጋኻ እነኽእውጅ ንምድሓንካ ትብዓት ረኺበ ብፀጋኻ እነኽእውጅ ንምድሓንካ እንታይ ወፆ ንፍቅርኻ አድልዎ የለን ኣብ ፍርድኻ ኩሉ ተማልእ ፍሉይ ኢኻ ንስኻሲ ብባህሪኻ ብህያው ቃልካ ፈዊስካኒ ካብ ውድቀተይ ኣልዒልካኒ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ እንታይ ወፆ ንፍቅርኻ አድልዎ የለን ኣብ ፍርድኻ ኩሉ ተማልእ ፍሉይ ኢኻ ንስኻሲ ብባህሪኻ ብህያው ቃልካ ፈዊስካኒ ካብ ውድቀተይ ኣልዒልካኒ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ እንታይ ወፆ ንፍቅርኻ አድልዎ የለን ኣብ ፍርድኻ ኩሉ ተማልእ ፍሉይ ኢኻ ንስኻሲ ብባህሪኻ ስለ መዝሙሩ እግዚአብሔር ይክበር ይመስገን ይቀኒለይ ብዛዕባ ሕበኒ ዕድል አሜን ቃል ህይወት ይስማዓልና ቃል ህይወት ይስማዓልና እንታይ ወፆ ንፍቅርኻ አድልዎ የልቦን ኣብ ፍርድኻ ኩሉ ተማልእ ፍሉይ ኢኻ ንስኻሲ ብባህሪኻ ግዜ ሃልዩ ብህያው ቃልካ ፈዊስካኒ ካብ ውድቀተይ ኣልዒልካኒ መቃውሐይ ሰባቢርካ ኩሉ እንተነስተንትኖ መንማሃበ ምስቲ ዘለና ግዜ ግን እንታይ ወፆ ንፍቅርኻ አድልዎ የልቦን ኣብ ፍርድኻ
كل تمال فوليخا نسخاس بباهر خايل سلقالاتو እግዚአብሔር ዝተመስገነ ይሁን ኣብታ ፍቅረ ኣምላኽ ክሳብ ትዳለው ሓንቲ ቃል هراي حبتنا عللتا ዘዳግም ምዕራፍ 10 فقد 17 18 ዘዳግም ምዕራፍ 10 فقد 17 18 هراي أنببياس كعللتا حبتي እግዚአብሔር አምላኽኩም ንሱ አምላኽ አማልኽቲ ጎይታ ጎይቶት እቲ ዓቢ እቲ ሓያል እቲ ዘፍርህ አምላኽ ገጽ ርእዩ ዘየዳሉ መማለድኻ ዘይቅበል እዩ ንሱ ንዛታምን መበለትን ፍትሒ ውፅእ ንስደተኛውን ይፈቱ እንጌራን ክዳንንካ ይህቦ ቃለ ህይወት ቀልና هو فرد ዘየዳሉ መማለድ ዘይቅበል ናይ እግዚአብሔር ፍሉይ ኣድልዎ የልቦን ኣፍርድኻ እግዚአብሔር سي أرلو يلبون أفردها أب قداسي أثناتيوس انتايبل إيها فرو لبعل إن بين بقلو وإيا مكان لوتو لنداي إما يكون مسمر يلوتو نهبتام ببهبتو أي حفروني ندخاون بدخنتو أي رحرحالون كم ندخنتو كم كبرا أملاخ انت زي تتقيمولو بأكوتيت دا زي نيرو دخاب مخانو تراي ስለዚህ ኣብ እግዚአብሔር አድልዎ ፍርዲ የለን ቃል ህይወት ይስማዓልና አራይ ካልወት እንታይ ወጾ ንፍቅርኻ አድልዎ የልቦና ፍርድኻ ኩሉ ተማልእ ፍሉኢኻ ንስኻስ ብባህሪኻ አራይ البونات حيوت معرفة أنا دخلت عم نتكلم عن هراي هاونا دياكون كرماي السؤال هو عنا يا الجماعة ملاتة أنا جينا لكم الله ثلاثة فتور وجروهم مروا ولدي في أسكان هاي الله أبوهم من تكونوا نسوا نخفاءات حيوات تحية برا نسأل كانن حتى لما زنا يجنا يمو نسألهم سبوغور سلطان سأفهم سبوغهم اللي نسوا نخفاءات الحيوات تحية برا وجه يعني المشكلة على هوت يسمع لنا أنت مكتتالو خطعمنا حونا دياكون قرماي وانجيل ماتيوس معرف أمشته 4 4 هرايك على هوت يسمع لنا 4 5 هراي هوت حبتنا إذا حفابيل كلها وبنا thank you رزانة تافتنا that's my favorite مزمور thank you تعمي تبقتيا أنا خا أبتا كم تعموني داويت بقالوا زفوسني لا أبتا مزمور على خم مثلا نتزي تجارب قال كافويس كاني قال كافويس exactly one of داويت 200 شعاتن مزمور داويد 200 شعاتن قصر 20 حدن كلتين مالتيو 20 حدن هذا قالوا لإخو أحويهم كاب قدقادهم كا أناقفهم نزقابهر سلا سهلون سلا تدنكي سب زقبرو تأمراتو يمسقنوه على هوت يسمع لنا هو تبق بتعمي قال هوت يسمع لنا thank you أبنا الرأي قالوت انتاي وزو نفقرها أدلو يلبونا فردها كل تمال فوليها نسخاسي ببهريها فوليها نسخاسي ببهريها الرأي قالوت الرأي أب نحجريا علل تحبتي رومية خلتا 10 حدث بالزلة لوك زغنا سب كم موبايل بوست جري الرأي أم ختمت بالنات خلده هالشي أبا أملاخ سي أدلو قص يلبون مين أبا أملاخ أدلو قص يلبون برقص زابير مسجن أبتا انتاي وصون فقر خازبل حنت قال أستنتين اندا زمرت كل حبتنا أبتن بيت زكارياس معرف 10 3 قصري شد الشاسي أبز ما أخل إيدو
ቦሻዕ ዝበለ ቁስሊ እዩ ዝረአዮ ማለት እዩ ንዘካርያስ ነቢ መን ኢሉ ከስተብህል ምስ ፀንሐ ጎይታይ ዲኻ ኢልዎስ እወ እዚ ማእኸል ግናዕ ኢልካ ዘሎ ቁስልስ ኣበይ ቆሲልካዮ መን ኣቁሲልካ ኢሉ ምስ ሓተቶስ ካብቲ ዘገርም እዚ ኣብቶም እንዳፈተውተይ ኣብቶም ዘፍቁሩኒ ቆሲለዮ እዩ ዝብሎ ሕጂ ድሕር ኣቁሲሎም እኸዋ ከመይ ገይሮም ፈተውትኻ ኮይኖም ድሕር ኣቁሲሎምኻ ከመይ ገይሮም ፈተውትኻ ይኾኑ ድሕር ፈተውትኻ ኮይኖም ከመይ ገይሮም ይቁስሉኻ ይልቅ ኣቁሲሎም ንኸለዉ ፈተውተይ ዝኾኑ ምሕረት ኣምላኽ እዩ ስለዚ እግዚአብሔር መስገን እንታይ ይወጾ ንፍቅርኻ ኣድልዎ የልቦ ናብ ፍርድኻ ኩሉ ተማልእ ፍሉይ ኢኻ ንስኻስ ብባህርኻ ናይ ኣምልኾን ናይ ምስጋናን መዝሙር እዩ ቃል ሂወት የስማዓልና ኣብትና ርእዘነት ክትዝምርሉ ንበሪ ሙሉእ ጥዕና ሕጉስ ሂወት ይሃብክ እግዚአብሔር ሓሳብ ልብኺ የስምረልኪ ኩልኹም ብጥቕስታት ዝተሳተፍኩም ከዓ ቃል ሂወት የስማዓልና እምበኣር ሎሚ ከም ፍቓድ እግዚአብሔር ነተን ዘለዋና ምናልባት ድሕር ኢልና ዝኣተና ካብ ሃይማኖት ኣበው ምዕራፍ 68 ክፍሊ 26 መቐፀልታ ካብ 30 ካብ 39 ክሳብ 44 ኢና ርኢና እዚ ናይ ቅዱስ ዮሃንስ ኣፈወርቂ ማለት እዩ ናይቲ ሒዝናዮ ፀናሕና መተካእታ ኣብ ንመዘከርታ ክኾነና ምእንቲ ከምኡውን ድሕር ኢልና ዝኣተና እንተለና ኣብ ምዕራፍ 7 ምስ በፃሕና ቅሬታ ኣብ ምዕራፍ 69 ክፍሊ 1 ናይ ቅዱስ ቴዎፍሎስ እዩ እዚ ከዓ ብዛዕባ ሃይማኖት ኣብ ንቅያ ብዛዕባ እምነት ጉባኤ 318 ኤጲስቆጶሳት ናህያው ቃል ኣቦ እግዚአብሔር ሓደ እዩ ምንጭ ጥበብን ሓይልን ኣርኣያን ብምባል ኣሞን ኢሉ ኣብ ጉባኤ ንቅያ ካብ ተወሰነ ነዚ ዝበለልና ቅዱስ ቴዎፍሎስ ሊቀ ጳጳሳት ናይ እስክንድርያ ማለት ቴዎፍሎስ ወደ መዝሙር ናይ ቅዱስ ጴጥሮስ ተፍጻሜተ ሰማዕቲ ማለት ድሕሪ ቅዱስ ጴጥሮስ ተፍጻሜተ ሰማዕቲ ኣኬላስ ዝበሃል መማህርቲ እዮም ቅዱስ ቴዎፍሎስን ኣርዮስን ኣኬላስ መማህርቲ እዮም ማለት እዩ ስለዚ ምዕራፍ 69 ሓደ ክፍሊ ርኢና ኣብ ቁፅሪ 5 ኣወዲያ ቅሬታ ኣብ ቁፅሪ 7 ኣወዲያ ማለት እዩ ናይ ዮሃንስ ኣፈወርቂ ሰፊሕ ርኢና ኣብ 69 ከዓ ናይ ቅዱስ ቴዎፍሎስ ርኢና ብዛዕባ እምነት ናይ ጉባኤ ንቅያ ኣብ ምዕራፍ 7 ናይ ቅዱስ ቄርሎስ እዚኦም ኣብቲ ጉባኤታት ናይ ቅዱስ ቤተክርስትያን ዓለማዊ ለኸት ዝመርሑ ዝነበሩ ቦታት እዮም ማለት እዩ ሎሚ ምዕራፍ 7 ክፍሊ 1 ካብ 1 ክሳብ 10 ኢና ርኢና ማለት እዩ ምክትታሉ ክጥዕመና እንታይ ኢና ክንንብእ ምስ መፅእ ዘሎ ስለዚ ሎሚ ካብዚ ናይ ሎሚ እንታይ ኢና ተረዲእና ካብዚ ናይ ሎም መዓንቲ ዝነበረ ልባባትሲ እንታይ ተረዲእና ነዚ ጉባኤ ነካፍሎ ንዘይነበሩኹን እንታይ ኣስተንቲና ሎምስ እዚኣ ኣስተንቲነ እንብሎ ነገር ወይ ኣብዚ ናይ ሎሚ ዝነበረ ንባባት ናይ ሃይማኖት ኣበው ይኹን ናይ መፅሓፍ ቅዱስ ንባባት ይኹን ዘይተረዳእና እንተሊውን ከምኡ ማለት እዩ ሕራይቲ ግዜ ናይ ጉባኤ እዩ ካብ ሰማዕቲ ኮይንና ጥራይ ንተርፍ ንክንሳተፍ ሓደ ዝሓቶ ሓንቲ ዝሓተቶ ከዓ ንብዙሓት ንበረኸት ክኸውን ስለ ዝኽእል ሕራይ ምልክት ሕራይ ደና ብረይ 39 ኦ ማርያም እዛ ሕጂ ዝጀመርና 39 ሕራይ ኣብስስ ምዕራፍ 68 هو 68 ማለት እዩ ሕራይ ኦ ማርያም መሰረት ማህፀንኪ ኸይ ፈረሰ ኣምላኽ ዝወለድኪ ሰላም ንኣኺ ይኹን ኦ ማርያም ማህተም ድንግልናኺ ከይተራሕወ ከይተለወጠን ምውላድኪ ሰላም ንኣኺ ይኹን ንቅዱስ መድሃኒና ብምውላድ ከዓ ኣደን ኣገልጋሊትን ተሰምኪ ኢኹሞ ኦ ማርያም እግዚአብሔር ምሳኺ እዩ ጸጋ ረኺብኪ ኢኹሞ ሰላም ንኣኺ ይኹን
ቃል ህይወት يسمعلنا وأمي أزي مريم محصنا خي فرسة لكعو أملاخ زولدت لنا أدس لزخونت كأسلامنا أخي يكون أو مريم محتم دقل نغي كي ترحوي كي تلوت أنك أيلو بكالأي نزولد كسلامنا أخي يكون نقدس مدهانينا كم زولد كخاء أدنا قلقالي تنسمك هم أو مريم إجزابير مساق إيو سقار خيبكي هم سلامنا أخي يكون كلها معلتاوي تبلوا سلامنا أخو أدنقل داسي بالكي بملو نسا إسا زقلت الله فإنا تسمعني إسا خايا بحق ቃል ህይወት يسمعلنا ምንጭ ዮሐንስ አፈወርቅ ነዚ ምንጭ ገይርዎ ዘሎ እቲ ብስራት ናይ ቅዱስ ገብርኤል እዩ ጸጋ ረኺብኪ ኢኽ ደስ ይበልኪ መንፈስ ቅዱስ ክወርደካ ሓፅለ ልዑል ከዓ ኸፅልለኪ እዩ ተኻባኺ ዝውለድ ከዓ ቅዱስ ወዲ ኣምላኽ ክበሃል እዩ ንስኺ ካብ ኣንስቲ ተፈሊኺ ብርኽቲ ኢኺ እዩ ስለ ቃላቱ እግዚኣብሔር ዝተመስገነ ይኹን እቲ ፍልይቲ ዝገብራ ከዓ ጻድቃን ወሊዶም ሃዋርያት ወሊዶም ብሩኻት ወሊዶም ሰማዕታት ወሊዶም ዝበሃል ብዙሓት ስድራ ቤት ብዙሓት ኣዴታት ክህልዋ ክእላ የነ ኣደ ኣምላኽ ወሊዳ ዝብል ግን በጀካ ኣዴና ቅድስት ድንግል ማርያም ማለት ካብ ሕጊ ተፈጥሮ ወፃኢ ንሰብ ዘይከኣሎና ኣምላኽ ግን ኩሉ ትኽእል ፍሉይ ኢኻ እንዳበለክ ዝምረልና ፀኒሐ ሃብትና ኣደን ድንግልን እቲ ኣደን ድንግልን ምባል ከምቲ ጉባኤታት ቤተክርስትያና ነፂሮሞ ዘለው ኣዴና ቅድስት ድንግል ማርያም ኣደን ድንግልን እንተዘይኮይና ጎይታናን መድሓኒናን ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ክኸውን ኣይክእልኒ ማለት ኣብ ሕጊ ተፈጥሮ ከዓ ሓንቲ ጓል ኣንስተይቲ ኣደ እንተኮይና ድንግል ክትከውን ኣይትኽእልን እያ ድንግል እንተኮይና ከዓ ውሉድ የብላን ጥራይ ዘይኮነስ ዝኾነ መውስቦ ኣይፈፀመትን ማለት እዩ እዚ ፍሉይ ግን ናይ እግዚኣብሔር ብመገዲ ገይሩ ኣቦና ዓንተ ባቢ ቀሺ ዮሃንስ ከብሉ ከለውሲ ንነብስና ክወሃዱ ከሎስ ነቲ ዝረሰሐ ስጋና ኣይተፀየፎን ኢሉ እንታይ ደኣ ንዕኡ ምስ መለኮት ኣወሃሂዱ ዋጋና ከፊሉ ኣድሒኑና እዩ ቃል ህይወት የስማዓልና ኣዴና ብረ ሕራይ ካልኦት ካብዝና ኢሎም መዓንቲ እንታይ ኣስተንቲና እንታይ ተረዲእና እንታይ ነካፍለሎም መዓንቲ ብፍሉይ እዚኣ ተረዲእ እያ ንብሎ ነገር ተሊ ማዕረ ማዕሪ ኢኻ ዘይተረዳእና ነገር ተሊ እውን ግዜ ኣለና እግዚኣብሔር መስገን ቤተክርስትያን ዝሰርዓትልና እዩ ንመን እየ ዝሓቶ እዚኣስ ኣይበረህትለይን እዚኣስ ኣይተረዳእትንን ከይንብል ምእንቲ እቲ ሓደ ዝሓቶ ወይ ሓንቲ ዝሓተተቶ ከዓ ንብዙሓት ከዓ ንበረኸት ክኸውን ይኽእል እዩ حراي جزينا نتقمله حزب እግዚአብሔር زي أبنا نشتري خفت داني حراي هو تحبتي حنتلاتني أستنتنو حنت خاكوش بالعلي أنزل لها خم كوشين عبر هات اللين حراي قدم تستنتنو ما خجبر مسألة خداعين جن يجونا هلبي مبانا استنتيني أنزل له أبتا أزرع سرتسي أبكن أمين أبكن عرف 7 كويناس طفل حابل كزرع السرته كزرع السرته جيتن حتى زلواني شمونتن تشعتني لحركة حتى كمي ايشي ازي استنتنا خلوخ جن بطعمي كم تتمهرو ناخد لجزي ابزي انتاي بلالو ابكن دخل فطرات سبكا بهياولنت ازقابي هرموتي اتم استوعى لي باولوس بتيخ موت تقبو سقا موتي سلطان هيوت جن كابو أيتفلين كم زبل نسو بسجا موتي خنبل كلنا بهلاوي ملوكوتو أي موتن انتي دا كم تيزبلنا يو بسجوت راي موتي مالتنا يو كبل كلو هواريات باولوس نعنا بزي أخمتاتو مهرونا اتناي أملاخت إزاز كم زعني كستنتنا نزي أخر لغسي نتني أملاخت إزاز كم تنسو دلينا انتجرناسي بأبزي عالمين بسجاد عينا نموت نبر بمنفس كم مسؤوخة من سي أبزي أتبرها لنا الله
إلى إخستاجيريا أستنتينيامو نمالبات قرب تابيليا خون تحجزني الهوت يسمع لنا صباط الضباع اللغي هو حجي الساخت نبلك أوكي عمل قلت قليتي عند حراك كبر هو صبوع اللغتي እግዚአብሔር መስገን ብስጋ ሞተ ብመንፈስ ግና ህያው ኮይኑ ክንብል ኮለና ንሕና ከዓ ህያዋን ኢና ብስጋ እንተሞትና እኳ ግን ሓብትና ረዘነት ዘንበበታ ነይራ ኣብ ወንጌል ዮሐንስ ምዕራፍ 11 ቁፅሪ 25 ኣነ ትንሣኤን ህይወትን እየ እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ ደጊም ኣብ 26 እቲ ብህይወት ዘለሞ ብኣይ ዝኣምን ከዓ ኣይመውትን እዩ ትብል ማለት እዩ ብዛዕባ ተዋህዶ ክገልጽ ከሎ ኣብ ክንዲ ኩሉ ፍጥረት ሰብ ከዓ ብሕያውነት እግዚአብሔር ሞተ እቲ መስተውዓለ ጳውሎስ በቲ ክመውት ዝግብኦ ስጋ ሞተ ስልጣን ህይወት ግና ካብኡ ኣይተፈልየን ከም ዝበለ ንሱ ብስጋ ሞተ ክንብል ከለና ብህላው የመለኮቱ ኣይሞተን እንታይ ዳ ከምቲ ዝበልናዮ ብስጉኡ ጥራሕ ሞተ ማለትና እዩ እንታይ ኢሉ ኣብ ቀዳማይ ጴጥሮስ ምዕራፍ 3 ቁጥሪ 18 ሐዋርያ ቅዱስ ጳውሎስ 18 ቀዳማይ ጴጥሮስ ማለት ክርስቶስ ድማ ናብ ኣምላኽ ምእንቲ ከቅርበና ኢሉ ንሱ እቲ ጻድቕ ስለቶም ዓመጽቲ ሓንሳእ ስለ ኃጢአት ሞተ ብስጋ ሞተ ብመንፈስ ግና ህያው ኮነ ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም ቃለ ሕይወት የስማዓልና Thank you أبانا أوريكم لنا مسجن أو يبصحنا حتوتات الكنيرك قدري شومنتن تشعتن هو أبا حجسي كم زي حج خنا بلا زابتي أخ أنتي بلا لوسي منابرتن أجازتن ملأختن مكوننت كله من تأخني نسوق قدم السوق قدمي كله زنبر إيمو كله بقول تفترة كله خعبو صنيعو ينبر بيت خريستيان رأسا نسو بخري موتات إيو نقول رأسي من أنتي خون نتز موتي زبالة بخري خوني استيلتا خليت منكم يعتبر كاب موتات زرين تجعتها كاب موتي زي تولدك قدام يزقابي هيك قال كاب أبز تولدي هيوتن مدهانين إيو أبز والدو نسيو كمي إلو دعا بخري موتات كوني نتز موتخي خميلو بخري خوني نسو مواتي سجا سلي زتواهدن ناي سجا موت كم ناتو سلي زتقوزرلو إيو ناتو دما قبرو حجيب زي أنكلتي أنسي إتا بخري سي نمنتع explanation تقبل زال عن لا غير مشكل أب كسر الشعات لنا كسر شو منته تشعتن كلتين الره تحس كجماعة بلتي أبتي نجريو نسو ناي بيت خريستيان كله تكونوا 5 خنا كل النالت أبتان يموت أبتي كستاجن نسو بخري موتان إيو نخلو رأسي انتي خون نتيزو متزبل بخري خوني استيل كأبتا تشعتها خما كستاي قبرا حجسي نمنتاك سبيسيفيك يعني بخرسي كميع قال هو يسمع لنا منابرتن أجازتن ملاختن مكانتن كله ننتو أغنى كفترو خلو ثم ملاختي أجازتي نقل قلوت بزاوير كفترو خلو نسوق المخلو زنابر إيمو كله بقوته فترة حجين تعيز بزلو ببحرية ملكوتو يسوع كريستوس እግዚአብሔር ወልድ ክንልኮለና በባህርየ መለኮቱ ናይ ኩሉ ፈጣሪ ኩሉ ብኡ ተፈጥረ ልክ ከም ታብ ጸሎት ሃይማኖት ንብላ ማለት ኩሉ ከዓ ብኡ ጸኒዑ ይነብር ብኡ ይተፈጢሩ ብዘይ ብኡ ከዓ ክነብር ዝኽእል የለን ኩሉ ከዓ ብኡ ጸኒዑ ይነብር ንቤተ ክርስቲያን እውን ርእሳ ንሱ በኽሩ ሞታት እዩ ንኩሉ ርእስ ምእንቲ ኸውን እቲ ዝሞተ ዘበለ በኽሩ ነቲ ዝሞተ ዘበለ በኽሩ ኾነ ስለዚ ቅድሚኡ ካልእ ሰባት ኣይሞቱን እንዲኦም በኽሩ ሞታት ክብል ከሎ እንታይ ማለት እዩ ምክንያቱ እቲ ሞት ናይ ወዲ ኣምላኽን
موت ناي كالوت سباتن ولا ناي صادقان ببيني مالتي حجي كل جزء بقداسي انت يمزلوا ابوتات الناس قداسي خمرحو خلو موت زي موت موت كما يسار لموت موت كما يهو ملموتاني زي موت موت نموت من انت قتل موت نتوم زموتو هيوت من انت هب موتاي بخري كموتات بخري زخونلو مخنيات كابتن ساي بخري نخخوني مالتي مخنياتو تم كالوت قدمي زتسو بحيل እግዚአብሔር يوم تنسيهم نسو ግን بسلطان ملكوتي تنسيو مالتي ካብ ሞቲ ዝተወልደ ኢሉ ካብ ሞቲ ዝተወልደ ፍጹም ሰብ ምሽ ንብል ካብ ሞቲ ዝተወልደ ቀዳማው እግዚአብሔር ቃል ካብ አብ ዝተወልደ እዩ ወልደ ማርያም ወልደ አብ በመለኮቱ ወልደ ማርያም በተስቤቱ ክልተ ልደት በተዋህዶ ከበረን መሰረተ እምነት ማለት ወልደ አብ በመለኮቱ ወልደ ማርያም በተስቤቱ ካብ እግዚአብሔር አብ ክውለድ ከምታ አንተበይ አብ ወልድ ዘይነበረሉ ወልድውን አብ ዘይነበረሉ ጊዜ አይነበረን ዝበለ ካብ እግዚአብሔር አቦ በዘያደ መላዱ ንዘላለም መጀመርታን መወዳታን ዘይቡሊ ካብ ዴና ቅድስ ድንግል ማርያም ተሰጊ መላዱ ግን ኣብ ምልአት ዘበን ትንቢት ዘበን ምስ መልአ ማለት ቃል ካብ አብ ተወልደ ህይወትን መድሓንን አብ ዝወለዶ ንሲ ሕጂ እዚ ኣብ ጉባኤ ንቅያ በዓል አርዮስ ወልድ ፍጡር እዩ ምስ በሉ እቲ ኩሉ ብኡ ኾነ ብዘይብኡ እሞ መጽሐፍ ቅዱስ ኩሉ ብኡ ኾነ ኩሉ ብኡ ተፈጥረ እንዳበለስ ከመይ ጌርካ ንስኻ ፈጣሪ ትብሎ ኢሎም በቃል አምላኽ የምረት ይዕሞ ማለት ኣብ ዝወለዶ ንሲ ከመይ ኢሉ ዳ በኹር ሞታት ኮነ ኣብ ዝወለዶ ንሲ እዚ ቅዱስ ቄርሎስ ዝመርሖ ዝነበረ ጉባኤ እቲ ሊቀ ጳጳስ ነበረ መቅደኒዮስ ዞምፅ ሓሳብ እንታይ እዩ ህላውየ ናይ ክርስቶስ ካብ ማርያም ዝውለድ ማርያም ዝወለደቶ ታራሰቢ ማርያም ከዓ አደ ኢየሱስ እምበር አደ አምላኽ ክትበሃል አይግባእኒ ኢሉ እቲ ክህደት አመንጪዎ ማለት ስለዚህ አቦታት ቤተክርስቲያን ከዓ መጽሐፍ ቅዱስ እቲ ኻባኸ ዝውለድ ቅዱስ ወደ አምላኽ ክበሃል ንመንግስቱ ከዓ ዘለአል መወዳእታ የብሉን ኢልዋ ቅዱስ ገብርኤል እንድሕር ታራሰብ ኮይኑ ነዚ ቃል ቅዱስ ገብርኤል ከመይ ጌርካ ትሰግሮ ኢሎሞ ማለት እዩ ክሰግሮ ይከኣለን ማለት ሊቀ ጳጳሳት ነይሩ ካብ ሊቀ ጳጳሳትነቱ አውሪዶም አልየሙ ካብቲ እቲ ክህደት ግን አሎ ሕጂ ኣብቱ ዝነበረሉ ናይ ቅዱስ ቄርሎስ ዝመልእኽቲ ኣብ ዝወለዶ ንሲ ምክንያቱ ጥንቱ ለክርስቶስ ማርያም ህላው ናይ ክርስቶስ ካብ ማርያም ዝጅምር ንዝበሎ ከምኡ ከም ዘይኮነ ቃል አምላኽ ኢየሱስ ክርስቶስ በባህርየ መለኮቱ ኩሎም መላእኽቲ ብኡ ዝተፈጥሩ ብኦም ጸኒዖም ዝነበሩ ፍጹም ወደ አምላኽ በመለኮቱ ወልደ ማርያም በተስቢኢቱ ምዃኑ ካብ ሞት ዝተወልደ ቀዳማው እግዚአብሔር ቃል ካብ አብ ዝተወልደ እዩ ህይወትን መድሓንን እዩ ኣብ ዝወለዶ ንሱ እዩ ከመይ ኢሉ ዳ በኹር ሙታን ኮነ ሕጂ ናብ ታሕተታ በኹር ሙታን ማለት እቲ ዝሞተ ከመይ ኢሉ በኹሩ ኮነ ንሱ መዋት ስጋ ስለ ዝተዋህደን ናይ ስጋ ሞት ከዓ ናቱ ስለ ዝተቆፅረሉን እዩ ናቱ ድማ ገበሮ እዩ ኣብታ መወዳእታ ምናልባት ጽቡቅ ገይሩ ገሊፅዋ ኣሎ እንታይ ኢሉ ዘሎ ከመይ ኢሉ ዳ በኹር ሙታን ኮነ ምስ በለ ነቲ ዝሞተኸ ከመይ ኢሉ በኹሩ ኮነ እቲ ነቲ ዝሞተኸ ከመይ ኢሉ በኹሩ ኮነ ንሱ መዋት ስጋ ስለ ዝተዋህደን ናይ ስጋ ሞት ከዓ ከም ናቱ ስለ ዝተቆፅረሉን እዩ ናቱ ድማ ገበሮ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ መለኮት ዝተዋህዶ ፍጹም ሰብ ፍጹም አምላኽ ተዋሂዱ ሞት ክጥዕም ናይ መጀመርያ ግዜ ንሞት ስዒሩ ክትንስእ ከዓ ናይ መጀመርያ ግዜ ስለዚ በኹሪ ዝብሎ ማለት ኦኬ በሪያ ክትከውን ተስፋ ገ በጣም ቦና ቴንክ ዩ ቃል ህይወት ይስማዕና አሜን አሜን ንኹላህና ቃል ህይወት ይስማዕና ሃራይ ካልኦት ሓውና ዲያቆን ግርማይ ኣብ ዝጥዕም ቦታ እንተሊኻ ዝኾነ ስተንትኖ ዕድል ክበካ አበለ ቁጥሪ 6 ቁርብ ተረዳእትና ክተብርሁልና ሆነ ኣራይ ከም ሰብ ብስጋ እንተሞተ ዘደንቕ ኣይኮነን ሳደ ትኸውን እስቲ እንደገና መለኮቱ ሞት ኮነ
إنه ملكوته موات أيكونن حواريا باولس ون قال بأرآيات حدا أبو زلو خبريو بعلو داقم زتعقسة خسع موت دما زبسحة موتو خاء أمسكال زخوانا أيو بمبال صحافة إيلو تاناي فيليبسيو ساقريب اللو حجي أبي أتحتو ملاحظ تحتي I don't know زياس برهتيا حجي قاليتكم لنا خاط هو وطري شو دي الشيء كن حاسكو أنت معرفة تحساب سكن قرني فيليب إلى الناس راح كفر كندي الناس معه كره خواي خافتا مصحف كان لسحاتكم الرأي كالوت جزينا نتقملو دعبير ذهبنا خبر جزيي الشيء أبونا نشي حدا كبير على يوم تسمع لنا الرأي حاونا دياكم برم فيليبيسس معرفة فلتك أو حمش زلات بس فهمني أنا كبار أتني بيجا أكل تيجا قال مسلم تتعيش أجن أزيها بس تيجا أب كريستوس زل حساسي نبر حسا أبهاتكم يا هال وقابلت في ملك عمله نسو ملك عمله كنسو التي معرة عمله مخان كمنزع أو رأينا قابلت عزيز لنا بس التي أب كريستوس نبر حساك أب لب كلنا من تخلو خمس اللوحة مكرنا خلو التي أب كريستوس زلوا يسوع كريستوس كمين يرزام درزيا أرأى خويننا أرأى هذا قلنا أتيكم تمالا لسبرنا هم تقول كده وهندس على عصر سرسته تجربة هذنا حوارا زحفة إزل بزي سلذهبنا إزل بزي ونحنا نحوخ نورس نحوخ حزنا هاني عمود هذا خمتي لعل زبالة سم يسوع كريستوس توهاو أملاك بعلو كل السماريتي كن نحنا خا لازم عايزين كنتي أرأينا زخال أمنا مرحلنا يسوع كريستوس كون تخيلنا آخر أول تجربنا كاستان تسمعه سبحان ربنا نبغى أشياء عن سون هذا يسمعنا بعد ما سمعنا ولنا بنا آمين عليه هو تسمع لنا نايب حق كذا حاونا دياكون قرماي زم حلال فلنا من الأخذي إتأب كريستوس يسوع زنبرة حسب أباخاتكموني هاللهم كبري نزخر اسميهون أينا حسابي بانا خهلو تدلي زلو بعلو قيتانا من حينان يس كريستوس كاباي تمهارو إلنا إيمانت كاباي تمهارو نعاي ممهرن قيتاني هم تبل نخومو إيخا أيلو مالت جن اتتحتنو قليانت ناي قليانت عتاقة عاتيوس ندك مزامرتو زحاسبي أب كريستوس إتا أب كريستوس إيسوس نبرا حساب أباخاتكم دماي هاللهم نسو بملكة أملاخ نسو نتمعر أملاخ مخان كم من زعي رأيوني ملك عبارة وسيدو رؤسو أحسره سبون مسألة بنبرتو خمسة بكوينو ترخبه رؤسو خسعموت أتحاته كسعموت أمسك القداء تأززه سلقالاتو كزابي هرز تمسكنه يهون حادة خابزو مبوتات سلام انتا أخازو كل مكرات قبل انتا يقدسكا نسبلو قويتاي سلحاتياتيو مكرات قبيلو سلي أنا قن بسنك حاتياتي مكرات قبل زلو هيلو مالي سلازي تعمل أختي إتا أب كريستوس زنبرا حساب أباخاتكموني هاللهم سقاب كونت أميت مكرا خونن رهوا خونن سبباخن حالفو خلنا إتا قدامي أبنه نقبرو قويتا يسوس كريستوس نزي بخمي حاليفو قويتا يسوس كريستوس نزي بخمي حاليفو ننبرو له غزا زي تكم وي صبيب وي جيدا وي كال قر زلو وغلا زلو تخينس أنا كمز غزا نبرالو قويتا يسوس كريستوس كأبيت وليدو أما بالأعمال سدت كقاتمنا هولو كرتت كقاتمنا هولو سدتنا يدينا قدس دنقل مريم سدتنا قويتانا يسوس كريستوس كم حصان جنا بحصان هولو ندات هادنا 3 عامات 6 شهور هنا مدري قبسي ممكن أنا أنت تسددكس بحياتي أملاخ ود أملاخ أدى أملاخ قات سديدا نابلنا نتي نروحو نجر أبكندنا مر أبكند تسفان قرص نتي نحالفو نجر قويتا يسوس كريستوس كم زحلفه أتي أب كريستوس زنبرة
حساب أباخاتكم دما يحلهم قال هيوت يسمع لنا حونا دياقون قرماي نخالوت كعدل كهب مئنتي اسكي كالوت نايلوم زستنتنايو أدينا إلسابيت قعدهان مساخن هراي كابنا لومي انتاي تماهرنا لومي زيات رديات أبنا 4 3 نفس شعتن 4 5 أبسوسان تشعتن 4 3 ناي قدس تيوفلوس مالتي راي اسكمتنا سلستي بزي كفل منقستن بزي بناي زلا ألم مسكانا فتمانية ناي سلاسي قوانا يلبون أب سلاسي قوانا يلبون أب سلاسي فطر يلبون أب سلاسي لومي زتا قبر يلبون ويجزا أنت جزا أن يلبون قد منا زين ورم دحر زتا رخبة يلبون أب سلاسي زقدمن زد حرية بلومن اسم كأفت أمان يوم كلهم حادن يوم هذا قصالهم هذا ملك انسمين عندنا ملشيلهم يلبون اب حمشته طيب اب زي ولد اب بزي ولدي ولد بزي منفس قدس كاب زمانات كنت اين برن انتي دا بكل زمن بزيت انترنت تفصامنت هلاوي يوم كي تلوطوا كي تفلالوا بسلسة أكلات فصمان قص فصم ملكئيو سناي سلاسة فصمان يوم زبلهم دلخلهم كل فصم قص اللهم فصم ملقلهم انترنت فصامين دم حدا إيو كي تلوطوا بقى بكل حدا له سلاسة سمان مزن فطرق ما عالم زنو بس كحجس كع مجرشون زلو يم يبلو مال بخمات ترديات النبنا على هوت يسمع لنا سلستيوم بزي كفل منقستن بنايزل عالم مسقانان فصمانيهم أبسلاسي قوانا يلبون أبسلاسي فطور يلبون أبسلاسي لومز تقبر يلبون ويقزعن تقزعن يلبون ادمنا زي نبرو دحار زترخبه يلبون سلقالاتو እግዚአብሔር استمسገነ ይሁን እቲ ዝነበረ ናይ እምነት كحدثات زمس زنبرة حبتنا أللتا إتكحفا بالكلها حتى لا تنبنا حرة أفتا معرف سوسانت شمونتن موداتا فقدر معنا 4 እግዚአብሔር መቅደስ ፀሓይ ጽድቂ ንባዕሉ ፈጠረ ንሱን ስጋ ዘይብሉ ጎይታ ሓያላት ብቅዱስ ስጋ መፀ ንስጋ ተጸየፎን እንታይ ዳ ኣብሊጹ አንጽሆን ቅዱስ ገይሩ ፈጠሮን ትብልምሽ መቅደስ ፀሓይ ጽድቅስ ንባዕሉ ፈጠረ ሽታ ሬፈረንስ ቨርስ ዘላ ኸኣኒ ሚልክያስ ምዕራፍ 4 ኸኣ ፀሓይ ጽድቂ ትበርቀልኩም እያ ምድሓንካ ኣብ ኣኽናፉ እዩ ምስጣስ ምቁርብ ቴክስት ኣይኮይናትንላ أسعيبو أبز درسانز خمس بلا እግዚአብሔር مقدس ፀሓይ ጽድቂ ንባዕሉ ፈጠረ مقدس ፀሓይ ጽድቂ ንባዕሉ ፈጠረ ሕጂ مقدس ቅድስተ ቅዱሳን ኢና ንብላ ነዴና ቅድስት ድንግል ማርያም ማለት እግዚአብሔር مقدس ፀሓይ ጽድቂ ነቲ ፀሓይ ጽድቂ مقدس ትኸውን እግዚአብሔር مقدس ፀሓይ ጽድቂ ንባዕሉ ፈጠረ نسون سجا زي بلو قويتا حيالات بقدس سجا مسه نسجا أيت صيفون انتي دا أبليسو أنسهن قدس غيرو فترون سكي كالا يجزي تحت تقرا تاش مستعبر هي إلى تحتين رح من البات زي ترد أخ خيهلو زي حجتا مقدس صحي صدقس ندينا قدس دنقل مريم داتو سنزلاس ولا سنسلسقو اتام هو نتي ندينا قدس دنقل مريم دي نتي كابدينا قدس دنقل مريم زو مسملكوت زوها هادوخا مقدس إلوسي مقدس صحي صدق نتي صحي صدق مقدس زخونت محدر زخونت بلالو مالتي شو نبعلو فتره يلو مالت مقدس صحي صدق نبعلو فتره نسون سغا زيبلو غويتا حيالات سغا زيبلو غويتا حيالات بقدس سغا مسه مخنياتو كاب قدس دنگل مريم سغا اي وسدن نفس اي وسدن زبلو وغنات كا تلاعيلم نيرو مالي اوكي نسون سغا زيبلو غويتا حيالات
بقدوس سجا مسه نسجا أيتصيفون مخنياتو لبسو لذا عبسه مخنياتو كريستوس مستز تصيفه زحته سجا كوهاد سلازيك إل كريستوس زتوهادو ادمي ادم مداقو زنبره سبنتي توحيد زبلو وغنات كا سحتت كا تلعيلو نيري مالت حجنا تزودقه اكل انصيو اندزي توحيدو اتخدحن زلو خا تزودقه تبحاتيات زودقه اكالي مالت سلازي ابوتات كمي كيروم يمنت اقبت هايمانوت ابتغزيتي مو ببرانا نافحا وخمي كيروم يوم مقمط ونيروم نسون سغا زيبلو غويت حيالاتيل بقدوس سغا مسه نسغا ايتصيفون تايدا ابليسو انصهون قدوس غيرو فطرونيل حجي لبسو لذا عبسه مسرت ابزا صحفتي ازالنا نتزحت نتز تحمرغم زخونه سغا نوع يتواحدو مالت نوع قديسو انصيو تواحدو برهت دي علل تحبتي كعزي أبارت أفتا ريفرنس فيرس زلاتا مدحانك أبا أخنافو إيو تبل مس آيا أوروبيا دا كساجراتني تماليشنا دخن رياتنا ميلكي أسمو إيشي الراي أنببي أسكي أوكي ناخاتكم سمي اتفرهو قنا صحاي صدق اختبرك لكم إيها مدحانك أبا أخنافو إيو نسخاتكم دماك توزون كم بتاي دنبخت عندرون يخون قال እግዚአብሔር يسمعلنا موسى ننسى معلت قويتا إلو اندي زجمر انه اتا خمئتون اتندد معلتت مسألامو كلهم ربياتن رسي زقبرون زبالو خلاتهم برعخو خون يوم اتا تمس معلتها نوعهم سور ويس شنفر كي حدقت مخ كتبلوميا يبل እግዚአብሔር قويتا سراويت نعخاتكم سميت فرهو قنا صحاي صدق اختبارك لكم يا مدحانك أبا أخنافي نسخات كون ما ختوصن كم بتاي دنبخت عندرنيهم بتا أنا زقبر الله معلتي أبتحت خبد أجرهم حمش شخوان يومما نرسي أنك ترقصوا وميهم يبل እግዚአብሔር قويتا سراويت اتي بزعبا كلهم نبيات حنت نقر الله زرئوا مالتي اتمدحان خمس مخان مدحان مسيو كأني نتي كام مرقم كدحنم مخانو كل جزيتنا نبيات تنبيتسي تام مدحان نايقويت إيس كريستوس الله تعب نفس وكف مدحان مالت سلازين عخاتكم سميت تفرهو مخنياتو بود زي أمن نايزل عالم هيوت هالتو بود زي أمن قنا نايزل عالم هيوت يبولون النبل اتوم لك أنا كهنات نوعيهم يصبيني رمالت بيت مقدس هاي آمنون هاي تقبلون مالت نعخاتكم سميت تفرهو قنا إلو صحاي صدق اختبرك لكم يا مدحانك أبا أخنافي نسخاتكم دما ختوصون كم بتاي دنبخت عندرونيهم أبتي ألت التنسائز تقبر حقوس بقدوسان ملأختي نتناديتات زبسرن زنبرة اتهم ملأختي صعد خدان تخدينهم كله نابزي زمس أنا خم كريستنا مالت حجي مدحانك أبا أخنافي أبا أخنافو مالت أب سلطان أب بحري بريهارة هون علل تحفي تملسات اللي قال هو تسمع لنا الراي قال هو تسمع لنا كلها هنا اتا كاتينات بالكومنتار ابو كالله كده يبلي اوكي الساخ سدلكم مو تمو بوتات بتاعتي انتي ترجمه مالله اخر رأي ايش ثانك يو الراي دياكون غرماي تدايخه أبونا الراي أبونا بكشي يوحنس تهلودة تخانو أبونا بكشي يوحنس هاي سلقالاتو እግዚአብሔር ተመስገነ ይሁን هراي ካልኦት ሎሚ ካብዝናይ ሎሚ እንታይ ተማሂርና እንታይ ኣስተንቲና ወይ ዘይበረሃልና እንተሎ ብርግፅ እዚ ሃይማኖት ኣበው እዚ ስነ መለኮት ዝበሃል ቀሊል ኣይኮነንቲ ምስጢራቱ ግን ኣሰሮ መጥለል እቲ ፅንሰ ሓሳብ ካብ መፅሓፍ ቅዱስ ከመይ ኢሉ ከም ዝመፀ ከመይ ኢሎም ከም ዘወሃህድዎ እንታይ ምስ ኣጋጠመ እንታይ ንኸየጋጥም የመ
حجي إذا صحف الزند زين إذا مسارات أمنات الزند زين زهلو أبز وان مسحاب قدس بكم دل يوم زترجموا زلوا أبوتات بتغسيان انتايلهم ترجمومو إيمو كسينا نحنا مالتي حج زغنا ترجم تدليناس ترجميت ناي أبوتات بتغسيان تايلهم ترجمومو أنا خمزي زرد أنا خمزي زدليو أنا عاي خمزي إز مثلا زي كونس أبوتات بتغسيان انتايلهم ترجمومو سلقالات وجزابير استمسجنا يهون يا خبنا مخف الأسران شو أتن نبقى تقف كتب لنا 4 حدا اللو 4 حدا حرا الأسران شو أتن لكن زقدس أبو زخون يوحنس أفوركي أبتدرسان كاب ترجمي ملأخت باولس نفس بإفسان كم زبالة سم كريستوس تسمى كلها أملاخ سبت راي كم زخونة أي تحسب انتايد أحد كنسو سب زخونة أملاخيو تسي نوبزو حيلك أي تحسب السوخ حاد أملاخ زخونة نسي كريستوس أملاخنا تراييلو أبقال أي تربع عن هذا المسكرة أبو قيتانا مدهاني نسي كريستوس يمسكن دا أبيل إمبر أبو نقال أيبلن أبو نقيتانا مدهانا نسي كريستوس يدبل إمبر أبو نقال أيبلن دا بلنبر أملاخ بعلو ودي إجزاء بهر حادو نسي يومو أبو نقيتانا يسوع كريستوس يبل أبو نقيتانا يسوع كريستوس أيبل إمبر حادو نبلو أيبل أبو نقال كأسون أيبلن قال هو يسمع لنا أبزناي حزن يوحنس أفوركي انت أيتخ حداد زمسو أملاخ زخونا السب حجي تركي أملاخ زخونا السب نزبا لك حداد انت عملهم أبوتات جن سب زخونا أملاخي جن سب زخونا سب سقاز توها هذا أملاخ زخونا السب انت لنا جن سب نيرو أملاخ زخونا إذا سمع مالت حجي تفللي بتاع مركي مالت أبتقص 4 حدن أبو نقيتانا مرحينا نيس كريستوس يمسجن دا أبلنبر أبو نقال أيبلن أبو نقال انت دايلو كريستوس مسجع يتوهدن مالت قال انت يلو مالت أبو نقيتانا مرحينا نيس كريستوس انت يلو جن فصم أملاخ فصم سب ملوكوت زتوهدو تسبيت كريستوس بلالو كريستوس كا فصم أملاخ فصم سب مالت انت إذا سب زخنا أملاخ بعلو ودي إجزابير حدا نسيمو أبو نقيتانا إس كريستوس يبل سلغالات إجزابير استمسجنا يهون حراي إمو أجميرو سفسمنا لولا بحري فتارينا أملاك قدسانا بحر مسغانا بصحيو أبوتاتنا أبغلغلوت هالوم حتى ويرئيتون دزيلي بسألوت كنعزو نسألوت ندالو خلاهنا بسم آب والد ومنفس قدس هذا أملاك قدسن هي ونزل على ما ونجزابير أملاكنا نمسكنك هلنا نسجز يزن عنا خون سلزهاب كنا نمسكنك سجاها رديتك حلوها مجابينتك فقرها سلزي تفلينا نمسكنك كم بزح عبسانان بدلنا عشنتنا زي كونس بعين محرتك سلزي تمتك كنا نمسكنك قدسن هي ونزل على ما ونجزابير أبو بجك حاتيات كبخا خفلينا زخيل حيل يلنمو زحلف بدلنا أبسانا عشنتنا يقرب لنا نزمت كاب بدل كاب أبسا كاب كيم كاب تمكحتي كاب شارنت كاب كل قبر سيطان عقبنا قدسن هي أنزل على ما ونجزابير أملاخنا سخا زي تخبروا الحساب سخا زي تخبروا الزربا سخا زي تخبروا التكبار كلها وشنا وحفلنا سخا وشنا خم نقص كبري بدقنا خنكسر حوخنا لنا زستوعلا أمره بكام ودأتنا سبغلنا بركة نبيات وهوريات بركة صادقان وسمايت بركة قهان ملاك بركة رديتنا يدينا قدس انجل مريم بركة كلهم قدسان نايزا معلت زي أغفلنا صوم نبيات صوم هوريات كم زبارك صومنا صوم سريات صوم دحنات صوم بركة قبرلنا برهانة سائخة بدحنا سلام عالم كعنا
ቅዱስን ሕያውን ዘለዓለማውን እግዚአብሔር ኣምላኽና ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ውፅእ ሓራ ፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን ኣዋርሶም ኣብ መሪር ሓዘን ንዘለው ደበሳ ቅዱሳን ደብሶም ንኩላህና ከዓ ዘስተውዕል ኣእምሮ ሂብካ መወዳእታና ፀብቐልና ቅዱስ እግዚአብሔር ኣምላኽና ቅዱሳን ኣቦታትና ክንብል ጥራይ ዘይኮነስ ቅዱሳን ኣቦታትና ዝኸድዎ መገድን ቅዱሳን ኣቦታትና ዝሓንፀፅዎ መገዲ እምነትን ክንስዕብ ፀጋኻ ብዝሓልና ከምቲ ንሳቶም ብግብርን ብፀበባን ብሕሊናን ዝፈለጡኻ ብክብሪ ከዓ ዝዝከሩ ዘለው ንሕና እግዚአብሔር ኣምላኽና ኣሰኣሰር እምነቶም ክንስዕብ ፀጋኻ ብዝሓልና ኣሰኣሰር እምነቶም ክንስዕብ ፀጋኻ ብዝሓልና ዘስተውዕል ኣእምሮ ሂብካ መወዳእታና ፀብቐልና ንኩሎም ቅዱሳንካ ግዜኦምን ስርሖምን ኣወሃሂዶም ነዚ ቃልካ ክሰምዑ ንዘምሰዩ ብድሕሪ ሕጂ እውን ግዜ ረኺቦም ንዝሰምዑ ከዓ ብሕቡእ ትርኢ ኣምላኽ ፀጋ ኢኻ እሞ ንኩሎም ኣዓስቦም ደድልየቶም ክትቦም ንኩሎም ፀሮን ከተልዕለሎም ከዓ ናባኻ ነቕርቦም ኣለና ብሰማያት ነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናዕለት እንጌራና ሎማ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ህደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረኻ ርስኹም ብሩኺ ኦ ምልእተ ፀጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን ፀጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ፅርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ሕራይ ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን እትህቦ ኣገልግሎት ብህድኣትን ብኣንቃዕድዎን ክትከታተልዎ ዘምሳኹም እቲ ብሕቡእ ዝርኢ እግዚአብሔር ሴተ ጻድቃን ኣስበተውታ ንኽፈልኩም ብሰላም ጀሚሩ ብሰላም ዘፈጸመና ናይ ባህሪ ምስጋና ብፀሓዮ ንዝመፅኻ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ናይ እግዚአብሔር ቅዱስ ፍቓድ ይኹነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኹም ከዓ ብሩኽ መዓልቲ ይግበረልኩም ብሰላም ንራኸበልና አሜን አባና ቃል ህይወት የስበዓልና ጽቡቅ ተማሂርና መድኃኔዓለም ተመስገን ይኹን ድሓን ሕደሩ አሜን ሰላምለይቲ أمين أبونا يا قال هو تسمع لنا رفقا زينا ليك أحضر لنا أبونا آمين آمين كلهم صدرة مدينة عالم كلهم إخواتنا آمين قال هو تسمع لنا الله قال هو تسمع لنا قال هو تسمع لنا نقول لحنا قال هو تسمع لنا